ዓለም ነአኵተከ እግዚኦ፣ ንሴብሐከ ንባርከከ እግዚኦ፣ ንትአመነከ ንስእለከ እግዚኦ፣ ናስተበቍዐከ ንገንነከ እግዚኦ፣ ንቀኒ ለስምከ ቅዱስ ዘግለከ ዘለከ ይሰግድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኵሉ ዘሥጋ ወለኵላ ዘነፍስ ንጼውዐከ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚአብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳዕ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚአብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ፍግም ኢልና ድማ ንሰግደልካ። ሰዓት መዓል ለይቲ ዝባረካልና ንስኻ ኢኻ እሞ ሰዓት እዛ መዓልቲ እዚኣ ድማ ባርኸልና። ቅዱስ እግዚአብሔር ኣምላኽና ጾምና ኩሉ ብሰላም ኣፈጺምካ ኣብዚ ዓቢ በዓል፣ በዓል ትንሳኤ ስለ ዘብጻሕኻና ነመስግነካ። ንሕና ድማ እግዚኣብሔር ኣምላኽና ካብ ሞት ግብሪ ናብ ህያው ግብሪ እንትንስኣሉ እንሰጋገረሉ ትንሳኤ ግበረልና። ከምቲ ንስኻ ንሞት ስዒርካ እተንሳእኻ፣ ንሕና ድማ ኩሉ ነገር ናብ ሞት ዘብጽሕ ሕማቕ ነገር ብመንፈሳዊ ዓወት ረጊጽና ክንትንስእ እስኻ ሓይሊ ኩነና። መወዳእታና ትንሳኤና ገጽካ እንሪኦሉ፣ ንዑ ናይ ኣቦይ ብሩኻት ዝብል ድምጽኻ፣ ድምጺ ሓጎስ እንሰምዓሉ ግበረልና። ኣብ ሓዘን ዘለዉ ኣጸናንዓልና። ኣብ ጭንቂ፣ ኣብ መከራ፣ ኣብ ጸበባ ንዘለዉ መሰሮ ፍጠረሎም። ጠምዮም ጸሚኦም ዘለዉ ንስዓዮም። ብስጋ ኣብ ነፍሲ እተኣስሩ ፍትሓዮም። ፋሕ ዝበለ ኣክቦም። ኩሎም ወሊድና እነዕብዮም ዘለና ድማ ባርኸልና። ንዓኻ ዝኾኑ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አብየ ካህናት ወአበየ ዲያቆናት ኡራንስ አድጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ሰማያት እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፈን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ተፈስሒ ማርያም ለአዳም ፋሲካሁ ወማዕዶታ ለሔዋን ተይታጽመ ገበሁ። ነኦሙ ኮነ ለወልድኪ በትንሣኤሁ በወርኃ ዕብረትኪ እግዝእትየ ዘይትረከብ ከማሁ። መኑ ዘይቴክዝ ወመኑ ዘይላሁ። ተፈስሒ ማርያም ወለተ አሮን ወሙሴ ዘትትቄጸሊ አብያዘ ወትስአን ብና። ኃይለ ተአምርኪ ዝንቱ ሶበ ናጨርብ ውዳሴ ህትም ፍጽመ ዚአነ በማኅተመ ቅድስት ሥላሴ አርእስተ አቃርብት ንኪድ ወንቀጥቅጥ ከይሴ። ተፈስሒ ማርያም። ማርያም ወለተ ዳዊት ወወልዱ፣ ጽጌ መዓዛ ዘዐርገ ለአብርሃም ንስር ወጕንዱ፣ ሐንጺ ጥቀ ዘኢናትአምርኪ ለለ አሐዱ፣ አይሁድሰ ሶበ መንክራት ይክሕዱ፣ ሕያዋኒሆሙ ሲኦለ ወረዱ። ነአኵተኪ ማርያም ወንሴብሐኪ ወትረ ሠርከ ወነግሀ ኵላ። ኃይለ ተአምርኪ ዝንቱ ሶበ ንሬኢ ኅቡረ፣ ለልበ ጠቢባን መላእክት ዘያረስዖሙ ምክረ፣ ወለሕፃናት ይከሥት ስውረ። ነአኵተኪ ማርያም ወሃቢተ ጸጋ በከንቱ፣ እስመ አልዐልክኒ ሊተ እመሬተ ምድር። አንሥኦተ ነዳይሰ ወአልመምኪኒ ጊዜ ድቀቱ፣ እወ እወ ለልብኪ እስመ ከማሁ ሥምረቱ፣ ወለዝኒ ፈቀድኪ ታሠንዪ ሎቱ። ማርያም ለእለ ይጸብኡኒ በተኀይሎ፣ ወግፍዒ ካዕበ ለእለ ይገፍዑኒ። ተአምረኪ ታርኢ ወለወልድኪ በቀሎ፣ ይብል አብ ዲያቆን እግዚአብሔር ይሃሉ፣ ሶበ ላዕሌሁ ፍጡነ ኢያርአየ ኃይሎ። ንዒ ማርያም ምስለ ወልድኪ መዋኢ፣ ከመ ታውድቂ ፍጡነ ርእሰ ጸር ወጸላኢ። አንቲ ማእከለ ግፉዕ ወገፋዒ፣ ብፁዕ ብእሲ ድቀተ ጸሩ ዘይሬኢ፣ ወብፁዕ ካዕበ ፍትሐኪ ሰማዒ። ውእቱ ዕድሜ ሣህልኪ ወዘተአምርኪ ጊዜ፣ ማርያም ድንግል ምልእተ ምሕረት ከመ እስከ ማእዜኑ የሀሉ ማእከለ ብካይ ወአንባዜ፣ ኦ ናዛዚት እንተ ወለድኪ ናዛዜ፣ ወንግሥት በቋዒት ብቍዕኒ ይእዜ። ሙሴ ነቢይ አመ ሕዘቢሁ ቈስሉ፣ ተአምረ ገብረ ለአርዌ ምድር በምስሉ። የዐቢ ኃይለ ተአምርኪ ንግሥተ ኵሉ፣ ወሀበተ ተክለ ለዋሕድኪ መስቀሉ፣ ሰራዊተ ደዌ ወሞት ቀሪበ ኢይክሉ። ሕይወትኪ ማርያም ቀዳሜ ኵሉ ተዐውቆ፣ ወአፍቅሮትኪ ካዕበ መሠረተ ጥበብ ወአጠይቆ። ተአምረኪ እሴብሕ በቃለ መዝሙር ወመሰንቆ፣ ውስተ ተአምርኪ እግዝእትየ ለዘአብአ ናፍቆ፣ አፍተወ መዊተ ወሲኦል አጽሐቆ። ምንተ ረከቡ ካህናተ ሐሊባ ወሃላ፣ መንክራተ አምላክ ዘርእዩ እምሰኪነት ሰጀልጀላ። ስመ ማርያም ርግበ ገሊላ፣ እንዘ ይትአመኑ ለተአምርኪ ኃይላ፣ ያፈልሱ ደብረ ወይመልሑ ሰግላ። ይትየክዝ አብ ሶበ ልበ ጥበብ ውሕዶ፣ በኢያእምሮቱ አብዝኀ ሕማመ ዘይፈደፍዶ። ብፁዕሰ ለፍቅርኪ ዘይጸመዶ፣ በቅድመ ሥዕልኪ እግዝእትየ ለለ ጊዜ ያነሥእዶ፣ ተስፋሁ ይረክብ ወይፈጽም መፍቅዶ። ዕቀብኒ በተአምርኪ ወአድኅንኒ እምሕማጤ፣ ከመ አድኀኖ ወልድኪ ለዮናስ ወልደ አሚቴ። መዋዕለ ዕረፍት አንቲ ማርያም ጴንጤቆስጤ፣ እምኃይለ ድካም ያጸንዕ መዋቴ፣ ኅብስተ ስብሐትኪ ወፍቅርኪ ስቴ። ሴስይኒ ማርያም ለጸማድኪ ሐሳብ ኅብስተ አእምሮ ሠናይ ወይነ ጥበብ። መኑ ይፈድፍድ ኃጢአትየ ተዘከሪ እግዝእትየ በርኅራኄኪ ዕፁብ። ከመ አስተይኪዮ ማየ ለጽሙእ ከልብ። ኦ ፍጡነ ረድኤት ለጽኑዕ ወለድኩም ወለነፍሰ ኩሉ ቃል። ጊዮርጊስ የዋህ እንበለ መስፈርት ወከመ እግዝእትከ ቡርክት ማርያም እስመ ርኅሩኀ ልብ አንተ እምበቀል ወቂም። ኦ ፍጡነ ረድኤት በብዙኅ ጾታ ከመ እግዝእትከ ርግበ ኤፍራታ በላዕሉ ወበምድር በታሕታ አምሕለከ ጊዮርጊስ በስመ እምከ ቴዎብስታ ሞገሰ ስም ተሀበኒ ከመ ስምከ መንታ። ናባኹም። ፍጡነ ረድኤት እምሩጸተ ነፋስ ወዐውሎ ለዘይጼውዐከ ጊዮርጊስ ቅረብ ለምሕረት ወለተሣህሎ ተወከፍ ወትረ ጸሎተነ ወቃለ ጽራኅነ ኩሎ። እስመ ልበ አምላክ ርኅሩኅ በኀቤከ ሀሎ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ወካዕበ ናስተበቍዓ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ንወድስ በተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ ዛቲ ይእቲ፣ ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት። ወለወልዳ አምልኮ። ስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ። ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ ሰአሊ ለነ ማርያም ወልድኪ ሣህሎ ይክፍለነ። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ። ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እምከ ስረይነ እግዚኦ አውርድ ምሕረተከ በላዕሌነ። እግዚኦ አቍርብ መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ ኵሎሙ ክርስቶሳውያን። አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ኣጸብቐልና። ኣሜን። ቅዱስ እግዚኣብሔር ኣምላኽና፣ ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ ከምቲ ንዓኻ ሞት ዘይሓዘካ፣ ንዓና ድማ ኩሉ ነገር ናብ ሞት ዘብጽሕ ግብሪ ሓጢኣት ኣሲሩ ክሒዘና ሓይሊ ሃበና። ኣሜን። ብመንፈሳዊ ዓወት ክንትንስእ፣ ካብ ምዉት ግብሪ ናብ ህያው ግብሪ እንሰጋገረሉ፣ መወዳእታና እንጽብቐሉ፣ ገጽካ እንሪኦሉ ግበረልና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ፣ ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ የዐውህ ፍቁራን ቤተ ክርስቲያን እግዚአብሔር ይባርክሙ ወያርብሕ አዕይንተ አልባብክሙ ለሰማያት ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽሞ ውዳሴሃ ጸሎታ በረከታ ምሕረተ ፍቁር ወልዳ የሀሉ ምስሌነ ለዓለመ ዓለም አሜን። እምቅድመ ተአምር ይትነበብ ወይስመዕ በእዝነ ልቡና፣ ስምዑ አእዛኒክሙ አንብሩ በልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘኡብራይስጥ ማርያም ማርያም ሚል መረም ክሰ ሰማያት እግዝእትነ ማርያም ንበረ ዓለም በልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወት ይበላ አዳም ለብእሲታ መረክመ ትወፅእ እግዝእትነ ማቆ እምከርሠ ብእሲቱ ሚክርታ ዘይጸውሮ ለእበ እግዝእትነ ማርያም ሰበ ተስፋ ኩሉ ኣይነ ስምዕቶ ኣይብ ዘግራግ ምረቶ ዋሂልና ዘግላልዮቶ ኣብጽሖቶ ባይቱ ንሲተ ነገረኩ መጠነ ተክለ ነግደ ማርያም ተነግረት እምአዳም እስከ አብርሃም እምአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዝኀ አምሳል አሰራት ወስሮ ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ጽምአ አቡሃ ኢያጮሙ ሰባ ወላዲታ ሐና ለመኑ ተወቦ ደንግል ለምልሱብ ንብለክቲ ድንጋል ህሊና እስመ አበሰ ወረዱ ምድረ ብዙኃ በቀዳም መኑ ከመ እግዝእትነ ማርያም ዘኮነ መራፋ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃሎ ነቢይ ለሰብእ እንበለ ኃጢአት አልቦ ዘጸሮ እሳተ ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽሕ መላእክት እግዝእትነ ማርያም ተዐቢ እምኵሎን አንስት ህሊና ለእግዝእትነ ማርያም ለአምላክ ወኵሉ መልክዓ ለእግዝእትነ ማርያም መልክዐ አምላክ እግዝእትነ ማርያም ቀጸበቶ ለአምላክ ብንጽሕና እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ እግዝእትነ ማርያም ወለደቶ ለአምላክ በድንግልናሃ እግዝእትነ ማርያም ንግርት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኵሉ ፍጥረት። አኩርዋ ውሉደ ቤተ ክርስቲያን እስመ ይእቲ ቤዛኩም ለኃጥኣን ወወሃቢተ ጸጋ ዘይተላከ ሰናይ መልእክተ ተአመንዋ በኵሉ ልብክሙ እንዘ ኢትናፈቁ እስመ ሄደ መድኃኒትክሙ ቅኑዕ ወሠናይ ስጉድ ወይቤሉ ኵሎሙ መላእክተ ሰማይ እሰግድ ለኪ እሰግድ ለኪ እሰግድ ለኪ ወእወድሰኪ ኦ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ ተፈሥሒ ቅድስት ድንግል ዘተሠገወ እምኔኪ እግዚአብሔር ቃሉ ወፅአ እምኔኪ። ተፈሥሒ ኦ እግዝእትነ ማርያም ዘወፅአ እምኔኪ ነህለ ብሔር ዘበአማን ዘኀሠሠ ለበግዕ ግሩፈ ሶበ ረከቦ ጾረ ደዌ መትከፍቱ። ተፈሥሒ ኦ እግዝእትየ ማርያም ድንግል እንተ ብኪ ተበትከ ማእሰረ ሔዋን ማህመም እንተ ገደፋ እግዚአብሔር ውስተ ደይን። ተፈሥሒ ኦ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጼዐን ዲበ ደመና ብሩህ ወአብ ውስቴትኪ። ተፈሥሒ ኦ እግዝእትነ ማርያም ዘአስተርአየ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ። ተፈሥሒ ኦ እግዝእትየ ድንግል ማርያም ዘሠምረ ብኪ እግዚአብሔር ይትወለድ እምኔኪ ቃሉ ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያነ። ተፈሥሒ ኦ እግዝእትየ ማርያም ዘወለድኪ ለአማኑኤል ዘዐቀበ ማኅተምኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረኀው ወእንዘ ኢይትወለጥ አንቀጸ ማኅተምኪ ወሰመይኪ እመ ወአመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል ወለእለ ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስሌነ ለዓለመ ዓለም አሜን። ወሀለዉ ክልኤቱ ፍቁራን አኀው ወአሐዱ እምኔሆሙ ይመልካ ለአሐቲ ቤተ ክርስቲያን ወመላኪ ይእቲ ቤተ ክርስቲያን። ሶበ ርእዮሙ ለካህናቲሃ እንዘ ይፈቅዱ ይዕድዋ ለቤተ ክርስቲያን በቅኔ ውዳሴሃ ለእግዝእትነ ማርያም በዕለተ በዓላ በዐቢይ ረዓም ፈቀደ ይክልኦሙ ዐዊደ ቤተ ክርስቲያን እንዘ ይሔሊ ወይብል እምአብዝኆተ ቅኔ የኀልፍ ጊዜ ቍርባን። ወእምዝ መጽአ ሕሊናሁ ውስተ ልቡ ዘምስለ ፍርሃት ወረዓድ ዘይብል ኢትክልኦሙ ዐዊደ ቤተ ክርስቲያን በማኅሌተ ውዳሴሃ ለእግዝእትነ ማርያም ከመ ኢትትመዓዕ ላዕሌከ እግዝእትከ ወእሙ ለእግዚእከ። በከመ መጽአ ቃል ኀበ አብርሃም ኀበ ነበረ በዕርበተ ፀሐይ እንዘ ያበይን ከዋክብተ ወይቤሎ ጊዜ ፈቀደ ያዘንም እግዚአብሔር ወጊዜ ኢፈቀደ ኢያዘንም። ውእቱኒ ብእሲ ይቤሎ ለፍቁሩ ዘሀሎ ምስሌሁ ትትመዓዕኑ ላዕሌየ እግዝእትነ ማርያም በእንተዝ ነገር እስመ ብዙኅ ጊዜ ከላእክዎሙ ለካህናት ከመ ኢይዑድዋ ለቤተ ክርስቲያን በማኅሌተ ውዳሴሃ ለእግዝእትነ ማርያም እንዘ እትዐቀብ ከመ ኢይኅልፍ ጊዜ ቍርባን። ወይቤሎ ፍቁሩ አነሂ እነግረከ በእንተ ውዳሴሃ ለእግዝእትነ ማርያም ወማኅሌተ ውዳሴሃ። ወኮነ እንዘ ሀሎኩ በአሐቲ ደብር ዘመንኮስኩ ባቲ አኀዙ መነኮሳት ያድምፁ ውዳሴሃ ለእግዝእትነ ማርያም በዐቢይ ረዓም። ወሶበ ሰምዐ ድምፀ ረዓሞሙ አበምኔት ለመነኮሳት አንሥአ በትሮ ወአኅደጎሙ ማኅሌታ ለእግዝእትነ ማርያም። ወይቤሎ አሐዱ ባሕታዊ ዘስሙ እስጢፋኖስ ለከኒ አውደቀተከ እመንበርከ ወገዘመተከ እምሢመትከ በእንተ ዘአኅደግከ ማኅሌታ ለእግዝእትነ ማርያም። ውእቱኒ ንቡረ እድ ኀደገ ሢመቶ እንዘ አልቦ ዘያጀብሮ ወዘይስዕሮ። ወሶበ ኀደገ ሢመቶ አኀዙ ያስተበቍዕዎ መነኮሳት እንዘ ይብሉ ለምንት ተኀድግ ሢመተከ እንዘ አልቦ ዘያጀብረከ ወለምንት ትገፍዐነ እንዘ አልቦ ዘዐመፅናከ። ወነበሩ እንዘ ይስእልዎ ሠለስተ ዕለተ ከመ ኢይኅድግ ሢመቶ ወኢክሉ ኦሆ አብሎቶ ወተፍጻሜተ ሠለስቱ ዕለት ተጋብኡ ኵሎሙ መነኮሳት ውስተ ቤተ ክርስቲያን ውእቱ ቦአ ምስሌሆሙ። ወሶበ አብአ ዲያቆን ኅብስተ ቍርባን ውስተ ምሥዋዕ ወይቤልዎ መነኮሳት ለውእቱ ንቡረ እድ ተማኅፀነ በሥጋሁ ወበደሙ ለክርስቶስ ኢትግፍዐነ ወኢትኅድግ ሢመተከ። ወይቤሎሙ ለእመ መተርክሙ ክሳድየ በሰይፍ እምኢተመየጥኩ ኀበ ዛቲ ሢመት። ወሶበ አብእዮሙ ሤሙ ካልአ ህየንቴሁ ወተፈጸመ ዘይቤሎ እስጢፋኖስ ባሕታዊ አውደቀተከ እምሢመትከ በእንተ ዘአይደከ ማሕሌታ እግዝእትነ ማርያም። ወስምዑ ካዕበ እንግረክሙ ክብራ ለማሕሌት መንፈሳዊ ዘየሐልዩ ክርስቲያን በቤተ አምላኮሙ ዘይከውን ወትረ ተአምረ ዐቢየ ለለ ዓመት ውስተ መቃብሪሁ ለእግዚእነ ወኢተጸርዐ እስከ ዮም እስከ አመ ተንሥአ ወልደ እግዚአብሔር በሥጋ ዘነሥአ እምእግዝእትነ ማርያም። ናሁ ይትጋብኡ እምአርባዕቱ ማእዝነ ዓለም ውስተ ሀገረ እግዚአብሔር ኢየሩሳሌም ወኵሎሙ ክርስቲያን በመሐትወ ትንሣኤሁ ለእግዚእነ ወየዐውዱ ውስተ መቃብሪሁ በበጾታሆሙ እንዘ ይትሜነዩ ርደተ ብርሃን ውስተ ቀንዲላቲሆሙ ወኢይወርድ ውስተ ቀንዲለ አሐዱ እምኔሆሙ ወያወፅኦሙ ሐራሁ ለሥልጣነ ምስር ሶበ ይፌጽሙ ዑደቶሙ። ወእምዝ የዐውዱ በበእብሬቶሙ ኀቢሮሙ ሰብአ ግብፅ ወኢትዮጵያ እንዘ የሐልዩ ወይብሉ ትንሣኤከ ለእለ አመነ ብርሃነከ ፈኑ ዲቤነ። ወሶቤሃ ይወርድ ብርሃነ ውስተ ቀንዲላቲሆሙ ወእምዝ ይትዐወቅ ሃይማኖቶሙ ለሰብአ ግብፅ ወኢትዮጵያ እስመ በማሕሌቶሙ ይሠምር እግዚአብሔር ወየውርድ ብርሃነ ውስተ ቀንዲላቲሆሙ። ወዓዲ ንነግረክሙ ክብራ ለማሕሌት እንተ ባቲ ይሴባሕ እግዚአብሔር ወበእንቲአሃ ይከውን ተአምር ዐቢይ። ወሀለወት በኢየሩሳሌም ቤተ ክርስቲያን እንተ ትሰመይ ቤተ መስቀል ወይትጋብኡ ህየ በዕለተ በዓሉ ለመስቀል ሕዝብ ብዙኃን ወየሐልዩ ማሕሌተ በእንተ መስቀሉ ለክርስቶስ። ሶበ ይኄይስ ድምፀ ማሕሌቶሙ ያስተርኢ ሕንባበ ማይ ከመ አስካለ ወይን ውስተ ቤተ ክርስቲያን ወያንጸፈጽፍ ዲበ ምድር። ወእምቅድመ ይሐልዩሰ ኢያስተርኢ ወኢያንጸፈጽፍ ማይ ውስተ ቤተ መስቀል። ኦ ደቂቀ ቤተ ክርስቲያን ኢይምሰልክሙ ቀሊለ ክብራ ለማሕሌት እስመ ዐቢይ ውእቱ ስብሐተ እግዚአብሔር ወወድሶተ እግዝእትነ ማርያም በማሕሌት ወበጠፊሐ አእዳው ወአንኅሥኦ አእጋር ወበአልዕሎ ቃል ኅዱግሰ በእንተ ወድሶታ ለእግዝእትነ ማርያም ወበእንተ ወድሶቶሙ ለጻድቃን ይትገበር ዝንቱ። ወሀለዋ በብሔረ ኢትዮጵያ አብያተ ክርስቲያናት አሐቲ በጎለ ማክዳ እንተ ትሰመይ ቤተ መጣዕ ወካልእታሂ እንተ ይብልዋ ጎግዳ በመካነ መቃብሪሁ ለብፁዕ ማማስ መነኮስ። ወበዕለተ ተዝካሮሙ ለእሙንቱ ጻድቃን ሶበ ይደምፅ ማሕሌተ ሕዝብ እለ ተጋብኡ ህየ ይውሕዝ ማይ ውስተ ቤተ ክርስቲያኖሙ ወሶበ ይትፌጸም ሥርዓተ ቍርባን ይየብስ ውእቱ ማይ። ናሁ ሰማዕክሙ ክብራ ለማሕሌት። ንዑኬ ንስአሎ ለእግዚአብሔር ከመ ያጽንዐነ ለሰብሖቱ በማሕሌት ወናስተበቍዕ ለእግዝእትነ ማርያም ከመ ታንቅሐነ ለወድሶታ። እለሰ ያስተሐቅርዎሙ ለእለ የሐልዩ በማሕሌት ወበዓላተ እግዝእትነ ማርያም ወበበዓላተ እግዚአብሔር ወበባዕዳንሂ በዓላት እሙራን። ናሁ ተመሰልዋ ለሜልኮል ዘመነነቶ ለዳዊት በልባ ሶበ ርእየቶ እንዘ ይዘፍን ወየአነዝር ቅድመ እግዚአብሔር ወትቤሎ እፎ ተሰብሐ ዮም ንጉሠ እስራኤል ዘተከሥተ ውስተ አዕይንተ አንስትያ አግብርቲሁ በከመ ይትከሠት አሐዱ እምእሉ ይዘፍኑ። ወይቤላ ዳዊት ለሜልኮል ቅድመ እግዚአብሔር ዘፈንኩ ወይትባረክ እግዚአብሔር ዘአድኀነኒ እምእደ አቡኪ እትዋነይሂ ወእዘፍን ቅድመ እግዚአብሔር ወእከሥትሂ ወእከውን ምኑነ ቅድመ አዕይንትኪ። ወኢወሀባ እግዚአብሔር ለሜልኮል ወልደ በእንተ ዘመነነቶ ለዳዊት ሶበ ርእየቶ እንዘ ይዘፍን ቅድመ እግዚአብሔር። እለሰ ይሴብሕዎ ለእግዚአብሔር በማሕሌት እንዘ ይቼልሑ በኵሉ ኃይሎሙ ስቱፋነ ስብሐተ ሱራፊኤል እሙንቱ ዘሰምዐ ኢሳይያስ እንዘ ይቼልሕ ወይብሉ ቅዱስ ቅዱስ እግዚአብሔር ጸባኦት ፍጹም መልአ ኵሎ ምድረ ስብሐቲሁ እስከ ተለዓለ መርፈቀ ኆኅት እምቃል ዘይቼልሑ። ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። ላዕለ ኵልነ ሃሌሉያ። በብዝኀ ምሕረትኪ ማርያም አድኅነን። በተአምርኪ ናዛዚትነ መሐዘ። ወኃይለ ውርዝትነ እምርሳን። ወእምእንተ ጸሎት። ብሉየ መዋዕል። ኦ ማርያም። ተስፋ ለቅቡጻን። በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነኒ ውስተ ዝእመካን። ወላዲተ አምላክ ማርያም። እንበለ ሰብሳብ ወሩካቤ። በይነ ዘአቅረብኩ ለኪ። ምስጢተ ቃለ ይባቤ። በትሕተ እም። በረከተ አበውኪ መሐዞ ከርቤ። ለነዳይ ብእሲ። ወለዘረከቦ ምንዳቤ። ኅብስተ ክፍትት ኢሳይያስ ይቤ። ስብሐት ለኪ ማርያም። መልኮ መላእክት ስብሐት ለኪ ማርያም። መልኮ ጻድቃን ስብሐት ለኪ ማርያም። መልኮ ርደቱ ለዘና። ስብሐት ተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ለምንልና፣ ከምቶም ጸግ ዝኾንክዮም ንዓና ድማ ጸግ ኩንና። ኣውደ ዓመትና ባርኸልና፣ ቀድሰልና። ዓይነ ልቦናና ዝበርሃሉ፣ መገድና ዝቕየረሉ፣ ህይወትና ዝሕደሰሉ፣ ካብ ሞት ግብሪ ናብ ህያው ግብሪ እንትንስኣሉ ትንሳኤ ግበረልና። ኣብ ዓለም ኩሉ ሰላም ዝእወጀሉ፣ ኣብ መንጎ ደቂ ሰባት ድማ ዝጠፍአ ፍቕሪ እንሐድሰሉ ግበረልና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዕ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ወመድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኡ፣ ለጸባኢነ ይጽብኦ ዋልታሁ ነሢኡ። ኢየሱስ ክርስቶስ ዘአጽልእቲሁ ምስሌሁ፣ መስቀለ ሞቱ ቅድሜሁ፣ ቁርባነ አምልኮ ሥጋሁ፣ ያብአነ ገቦሁ፣ ያብአነ ቤተ መርዓሁ ውስተ ደብተራሁ፣ አመ ይትጋብኡ ለምሳሕ ሥርጉዋን ሐራሁ። ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ከንትመነይ ከመ ንርአዮ ውስተ ስያለ ሱራፊ ለስእለተ ነደይ ወሞትከ አምላካዊ ለቁስልነ አጥዕዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ ምስካይ ለዘዐጸቦ አይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ። አህጉራተ ዓለም ለይሁድ ከመ ከልብ ርሂቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ነገር በእንተ ትንሣኤሁ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ወበ6 ሰዓተ ሌሊት ዘእሁድ ተንሥአ እግዚእነ ኢየሱስ ክርስቶስ እምውስተ መቃብር ወአድኀኖ ለአዳም እምኃጢአቱ ወሐደሰ አምሳሎ ዘበልየ ወደንገጸት ምድር ጊዜ ትንሣኤሁ ለእግዚእነ ኢየሱስ ክርስቶስ እምውስተ መቃብር ወኮነ ድልቅልቅ ዐቢይ ወህልዩ ጥቀ ወተንሥኡ ሕዝብ ንጹሐን እምከሃድያን ወቦኡ ውስተ ኢየሩሳሌም ወሰበኩ በልዑል ቃል ወይቤሉ ኦ ማኅበራነ አይሁድ እስመ ኢየሱስ ክርስቶስ ውእቱ እግዚእ ዘተሰብአ መጽአ መጺኦ ውስተ ዓለም በእንተ መድኃኒተ ሰብእ ወኮነ ኩሉ ብእሲ እምኔሆሙ ይበጽሕ ኀበ አቡሁ ወይቤሎ ምንተ ገበርክሙ እምአመ ሠሉስ ዕለት ወያወሥኦ አቡሁ ወይቤሎ ኢገበርነ ምንተኒ። ዘእንበለ ለብእሲ መስሐቲ ዘአስተርአየ ማእከሌነ ቀተልነ ያወሥእ ወልዱ ወይብሎ አኮ ውእቱ ብእሲ መስሐቲ አላ አምላከ ዓለም ወመድኅኖሙ ውእቱ ወገባሬ ኵሉ ፍጥረት እስመ አመዝበራ ለሲኦል ወአውፅአነ እምውስተ መቃብሪነ ወበሞተ ዚአሁ አብጠለ ሥልጣነ ሞት ወአድኀኖ ለአዳም እምኃጢአቱ ወአንሥኦ። ወከማሁ ለለ አሐዱ አሐዱ ብእሲ እለ ወፅኡ እምውስተ መቃብር የሐውሩ አበው ኀበ ውሉዶሙ ወውሉድ ኀበ አበዊሆሙ ወእሁኒ ኀበ እኅዋሁ ወእኅትኒ ኀበ እኅታ ወእም ኀበ ውሉዳ ወመርዓት ኀበ ሐማታ ወሐማት ኀበ መርዓታ ወኵሉ ብእሲ ይበውእ ኀበ ሰብኡ ወአዝማዲሁ ወይዜንዎሙ እሙነ ነገሮ ለእግዚእነ ኢየሱስ ክርስቶስ ወኵሎ ዘርእዩ ውስተ ሲኦል ወውስተ መቃብሪሆሙ ኃይሎ ለእግዚእነ ኢየሱስ ክርስቶስ። ወሶበ በዝኀ ዝ ነገር ላዕለ አይሁድ ክሕዱ ኵሎ ዘመጽኦሙ እምነ ሙታን ወይቤሉ ኢነአምር መነሂ እምኔክሙ። ወኮነ አብ ይብሎ ለወልዱ አነ አቡከ ዘቀበርከኒ ውስተ መቃብረ እገሌ ወእምኒ ትብሎ ለወልዳ አነ እምከ እገሊት ወአኀዊከ እገሌ ወእገሌ ወትነግሮ ዕለቶ እስመ ወርኁ እንተ ባቲ ተወልደ ወትቤሎ አኮሁ በከመዝ ዓመት ነሣእኩ ለከ ብእሲተ እገሊተ ወለተ እገሌ ወትነግሮ ኵሎ ግብሮ በትእምርት ዘሀሎ ውስተ ሥጋሁ ወትቤሎ ኦ ወልድየ ኢትክሐዶ ለወልደ እግዚአብሔር ከመ ኢይክሐድከ አመ ዕለተ ፍዳ። ወአይሁድሰ ሶበ ሰምዑ ዘንተ እምአዝማዲሆሙ ይትኀፈሩ ወኢየአምንዎሙ ክመ እሙንቱ ከመ አዝማዲሆሙ። ወሶበ ይዜክሩ ሎሙ ነገሮ ለእግዚእ ኢየሱስ ክርስቶስ ከመ ውእቱ ወልደ እግዚአብሔር ይትመየጡ ኀበ ክሕደቶሙ ወይሰድድዎሙ ወይቀትልዎሙ። ወኮኑ አይሁድ ይክሕዱ ዘከመ አንሥኦሙ እግዚእነ ኢየሱስ ክርስቶስ ለአበዊሆሙ ወለአኀዊሆሙ ወለውሉዶሙ ወለአኃቲሆሙ ወለአዝማዲሆሙ እሙታን። ወቀዲሙሰ ኢክሕዱ ዘርእዩ አመ አንሥኦሙ አበው ንጹሐን አብርሃም ይስሐቅ ወያዕቆብ በከመ አቅደምነ ነጊረ ዘከመ አንሥኦሙ ከመ ይትፈጸም ቃለ እግዚእነ ኢየሱስ ክርስቶስ ዘይቤ ኢተሐልዩ ከመ አነ አስተዋድየክሙ ኀበ አብ ወባሕቱ ሀለዉ አብርሃም ይስሐቅ ወያዕቆብ ወሙሴ ያስተዋድይክሙ ኀበ አብ ወከማሁ ኵሎሙ አበው ወጻድቃን ይከውኑ ስምዐ በእንተ ትንሣኤ። ወበእሑድ ሰንበት በጽባሕ እንዘ ዓዲሁ ጽልመት መጽአ አንስት ኀበ መካነ መቃብር ወምስሌሆን መዓጥን ወአፈው ከመ ይቅብአሁ ለሥጋ እግዚእነ በከመ ሕግ ዘደቂቀ እስራኤል። ወአንስትሂ እለ መጽአ እላ እማንቱ እግዝእትነ ማርያም እንተ ቀለዮጳ ወማርያም መግደላዊት እለ ኮና ይትለአካሁ ለእግዚእነ ኢየሱስ ክርስቶስ በንዋዮን። ወእምቅድመ ይብጽሓ ኀበ መቃብር ይቤላ በበይናቲሆን ቦኑ ዘንረክብ ሰብአ ዘየአትት ለነ እብነ እምአፈ መቃብር ከመ ንርአይ ሥጋሁ ንጹሐ እስመ ይእቲ እብን ዘንብርት በአፈ መቃብር ዐባይ ጥቀ። ወሶበ በጽሓ ኀበ መቃብር ረከባሃ ለእብን እትታ ወዲቤሃ ይነብር መልአከ እግዚአብሔር። ወሶበ ርእያ ደንገጻ ወፈርሃ። ይብጽሓ ኀበ መቃብር ወይቤሎን መልአክ ኢትፍርሃ ወኢትደንግጻ ለምንት ተኀሥሣሁ ለሕያው ምስለ ሙታን። ነዓ ርእያ መቃብረ እስመ ተንሥአ እግዚእነ እምውስተ መቃብር ወባሕቱ ሑራ ኀበ አርዳኢሁ ወንግራሆሙ ከመ ውእቱ ተንሥአ እሙታን ወውእቱ ይቀድመክሙ ገሊላ ወበህየ ትሬእይዎ። ወሶበ ርእይዎሙ ዐቀብተ መቃብር ለመላእክት እለ ወረዱ ኀበ ተንሥአ እግዚእነ ኢየሱስ ክርስቶስ እምውስተ መቃብር ወሖሩ ኀበ አይሁድ ወይቤልዎሙ ንዑ ትነጽሩ ማኅተመ መቃብር ዘዐቀብኩሙነ አእምሩ ከመ ዘተወድየ ውስተ መቃብር ተንሥአ ወወፅአ እምውስተ መቃብር እንበለ ይንሥት ማኅተመ ወኢንክል ንንበር ህየ እስመ ንፈርሆሙ ለመላእክት ዘወረዱ እምውስተ መንበሩ ዲበ መቃብር እስመ ብዙኃን ሐራ ሰማይ ወረዱ እንዘ ይጸርሑ ወይብሉ ቅዱስ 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 እግዚአብሔር ዘተንሥአ እሙታን ወሰገዱ በአንጻረ መቃብር። ወዓዲ ርኢነ ብዙኃነ ሙታነ ዘተንሥኡ እመቃብሪሆሙ ወሰብሑ ምስለ መላእክት። ወአውሥኡ አይሁድ ወይቤልዎሙ ንሕነሰ ንሁበክሙ ኵሎ ዘፈቀድክሙ ዘተርፈ እምዘወሀብናክሙ ቀዲሙ ወኅብኡ ነገረ ዘዜነውክሙነ ወባሕቱ በሉ እስመ አርዳኢሁ ለውእቱ ብእሲ መጽኡ ሌሊተ ወሰረቅዎ እምውስተ መቃብር። ወለእመ ወፅአ ዝነገር ኀበ መሳፍንት ንሕነ ንሁቦሙ ወርቀ ዘየአክሎሙ ወናመከኒ በእንቲአሆሙ ከመ ኢይርከብክሙ እኩይ። ወይቤልዎሙ ዐቀብተ መቃብር ሀቡነ ቅድመ ዘትቤሉነ ከመ ንዜኑ ዘትቤሉነ። ወወሀብዎሙ 400 ዲናረ ወሰበኩ በኢየሩሳሌም እንዘ ይብሉ ከመ አርዳኢሁ ለኢየሱስ መጽኡ ሌሊተ ወሰረቅዎ ሥጋሁ በከመ ይቤልዎሙ አይሁድ። ወወፅአ ዝነገር በኀበ አይሁድ እስከ ዛቲ ዕለት። ሶበ ሰምዐ ጲላጦስ ነገሮሙ ለዐቀብተ መቃብር ቦአ ውስተ መቃብር ዘኮነ ውስቴቱ ሥጋሁ ለእግዚእነ ኢየሱስ ክርስቶስ ወኢረከበ ሥጋ ውስቴቱ ወለማኅተምሰ ረከብዎ ዘከመ ኀተሙ ቀዲሙ ወአንከሩ ጥቀ ምስለ ሊቀ ሐራ። ወይቤሎሙ ጲላጦስ ለዐቀብተ መቃብር አይቴኑ ሥጋ ዘዐቀብናክሙ አውሥኡ። ወይቤልዎ ሌሊተ መጽኡ አርዳኢሁ ወሰረቅዎ እንዘ ንነውም ንሕነ። ወይቤሎሙ ጲላጦስ ሶበሰ እሙን ነገርክሙ እማሰነ ማኅተም ወእምጠፍአ አውሥኡ ዐቀብት። ወይቤልዎ ናሁ ነገርናከ ዘኮነ ወግብሮሰ ለማኅተም ኢነአምር። ወይቤሎሙ ሊቀ ሐራ ነገርክሙ ኮነ ያሔስወክሙ መኑ እምሰብእ እንዘ ይነውም ዘየአምር ግብሮ ለሰራቂ። ወሶበ አእመረ ምጽአቶ እምአኀዞ ወኢእምኀደጎ ይስረቅ ዘዐቀብክዎ። አንትሙ ንዉማን በእፎ አእመርክሙ ከመ ሰረቅዎ አርዳኢሁ ለዝ ብእሲ። እስመ ኢኮነ ጽድቀ ነገርክሙ ቦኑ ነሣእክሙ ሕልያነ እምአርዳኢሁ ወኀደግክምዎሙ ይስርቁ ሥጋሁ ወኀተምክሙ መቃብረ በአምሳለ ማኅተምነ። ወእመ አኮ ነሣእክሙ ወርቀ እምነ አይሁድ ከመ ትንግሩ ለነ ወለሰብእ ከመ ሰረቅዎ። ወዓዲ ይቤሎሙ ጽሑፍ ለክሙ አንሰ ኀበ ቄሳር ንጉሥ ኵሎ ግብረ ዘኮነ ወእምዝ ብእሲ። ወአጠየቆ ወይቤሎሙ ዘንተ ሊቀ ሐራ ለዐቀብተ መቃብር ወፈርሁ ዐቢየ ፍርሃተ ወቀርቡ ኀበ ሊቀ ሐራ ወሰገዱ ሎቱ እንዘ ይብሉ አልቦ ዘወሀበነ ሕልያነ ወኢመኑሂ ወባሕቱ ጠየቅነ ንሕነ ወሊቃውንቲሆሙ ከመ አርዳኢሁ ለዝ ብእሲ መጽኡ ሌሊተ ወሰረቅዎ ሥጋሁ። ወአውሥኦሙ ሊቀ ሐራ ወይቤሎሙ ሶበሰ ኢኮንክሙ እኩያነ እምኢያዕቀብክሙ መቃብረ ብእሲ ዘሞተ ወእምኢፈራህክሙ ትንሣኤሁ ሶበሰ ጠየቅክሙ ከመ ውእቱ አምላክ እምኢያዕቀብክሙ መቃብሮ ለሐራ። አንሰ እቤ ከመ ዝንቱ ብእሲ ውእቱ አምላክ አምላከ ኵሉ ዓለም ወምስለ ዝንቱ ኵሉ ኢየኀድግ ጥይቆ ግብረ ትንሣኤሁ እምውስተ መቃብር። ወቆመ ሊቀ ሐራ ምስለ ሐራሁ ኀበ መቃብር ወእንዘ ይቀውም ርእዮ ለመልአክ ይነብር ዲበ ኆኅተ መቃብር ዘበጽሓ ኀቤሁ ብዙኃት አንስት። ወይቤላሁ አይቴኑ ሥጋሁ ለእግዚእነ መምህርነ። ወአውሥኦን መልአክ ወይቤሎን ለምንት ተኀሥሣሁ ለሕያው ምስለ ሙታን። ነዓ ነጽራ መቃብረ እስመ ናሁ ተንሥአ በከመ ፈቀደ ወነቅሀ በከመ ፈተወ። ወባሕቱ ሑራ ወስብካ ትንሣኤሁ ወበላሁ ለስምዖን ኬፋ ወዮሐንስ ዘያፈቅሮ። ወዘአስመከ ዲበ እንግድዓሁ ለእግዚእነ ኢየሱስ ክርስቶስ ወውእቱ ረድእ ዘይንእስ። ወሰበካ ትንሣኤሁ። ወሶበ ሰምዑ ዘንተ ወፅኡ ወሖሩ ኀበ መቃብር። ወበደሮ ዮሐንስ ለስምዖን በጺሐ ኀበ መቃብር ወባሕቱ ኢቦአ ውስተ መቃብር እስከ ቦአ ስምዖን እስመ ዮሐንስ ዐቀበ ሢመቶ ለስምዖን ወኢቀደመ በዊአ ውስተ መቃብር። ወበጺሖ ስምዖን ቦአ ውስተ መቃብር ወረከበ መዋጥሐ እንተ ገነዙ ሥጋሁ ቦቱ ለእግዚእነ ኢየሱስ ክርስቶስ ጥብሉለ ዲበ ርእሱ አኮ ምስለ መዋጥሕ ዳእሙ ንቡር እንተ ባሕቲቱ። ወሶበ ሠረቀ ፀሐይ በይእቲ ዕለት ሀለዋ አንስት ይቀውማ ኀበ አንቀጸ መቃብር ወነጸራሁ ለእግዚእነ ኢየሱስ ክርስቶስ እንዘ ይበርህ እምፀሐይ። ወማርያምሰ መግደላዊት ትቀውም እንተ ባሕቲታ ተፈሊጣ እምአንስት ወትዴመም ብርሃነ ገጹ ለመልአክ ዘይነብር ዲበ መቃብር ወታነክር ስኖ። ወሶበ ሠረቀ ብርሃን ዘመድኃኒነ በጠለ ብርሃነ መልአክ ወብርሃነ ፀሐይ ወተመይጠት ማርያም መግደላዊት። ወሶበ ሠረቀ ብርሃን ዘመድኃኒነ በጠለ ብርሃነ መልአክ ወብርሃነ ፀሐይ ወተመይጠት ማርያም መግደላዊት መንገለ ብርሃን ወርእየቶ ለመድኃኒነ ወኢያእመረቶ ወትቤሎ እመሰ ነሣእኮ አንተ ለእግዚእየ እምውስተ ዝንቱ መቃብር ንግረኒ ኀበ ወሰድኮ አንሰ ከመ እሑር ወአንሥኦ እስመ ሐለየት ከመ ውእቱ ዐቃቤ ገነት ዘሀሎ ውስቴቱ መቃብረ እግዚእነ ኢየሱስ ክርስቶስ። ወይቤላ መድኃኒነ ማርያም ለምንት ይውዒ ልብኪ ከመዝ። ወይእተ ጊዜ አእመረቶ ወአፍጠነት ሐዊረ ኀቤሁ ወይቤላ እግዚእነ ኢትቅረብኒ እስመ ዓዲ ዐረግኩ ኀበ አቡየ ወአቡክሙ ወአምላኪየ ወአምላክክሙ። ወትቤሎ ማርያም ረቡኒ ዘበትርጓሜሁ ሊቅ ብሂል። ወመጽአ ኵሎን አንስት እለ ሀለዋ ህየ ወሰገዳ ቅድሜሁ። ወይእተ ጊዜ ኮነ ድልቅልቅ ወፍርሃት ዐቢይ ወሶበ ርእየ ሊቀ ሐራ ዘንተ እምነ አሐዱ እመላእክት ዘርእዮ ኀበ መቃብር እንዘ ይብል ናሁ አብጠሎ እግዚእነ ለሞት ወአንሀለ መሠረታተ ሲኦል ብፁዓን እለ የአምኑ ቦቱ ወይትዔገሡ ሞተ በእንተ ሃይማኖቱ። ወአዘዘ ሊቀ ሐራ አሐደ እምወዓልያኒሁ ወይቤሎ ሑር ወአምጽእ ጦማረ ዘጽሑፍ ውስቴቱ ዜናሆሙ ለነገሥት። ወሶበ አምጽአ ሎቱ ጦማረ ዘጸሐፈ ውስቴቱ ኵሎ ዘርእየ ወአስማቲሆሙ ለሐራሁ ለአግብርቲሁ እለ ሀለዉ ምስሌሁ ከመ ይኩን ስምዐ በዘርእየ። ወከማሁ ጸሐፈ ጲላጦስ መስፍን ምስለ ጦማረ መጽሐፉ ወፈነወ ሊቀ ሐራ ወጸሐፈ መልእክተ ኀበ ንጉሠ ሮሜ ጽሒፎ ዜናሁ ለእግዚእነ ኢየሱስ ክርስቶስ። ወተወክፉ ሮማውያን ወሰብአ ጽርዕ ስምዖ ለጲላጦስ ወኵሎ ሰብእ እለ ጽሑፋን አስማቲሆሙ ውስተ መጽሐፍ እስመ ውእቱ ፈነዎሙ ምስለ መላእክት ከመ ይኩኑ ስምዐ ወየአክሉ መጠነ 500 ዕደው እምሮማውያን ወእምጽርዕ። ወጸሐፉ ኵሎሙ በበዕደዊሆሙ እንዘ ይከውኑ ስምዐ እምአይሁድ ዘአምኑ። ወነገሮኒ ለጲላጦስ ኵሎ ዘኮነ። ወአንበርዋ ሮማውያን ለይእቲ መጽሐፈ መልእክት ውስተ መዛግብተ ጥበብ በሀገረ ሮሜ እስመ ጲላጦስ ሰበከ ቅድመ ሮማውያን ወጽርዕ ትንሣኤሁ ለእግዚእነ ኢየሱስ ክርስቶስ እምቅድመ ሐዋርያት ወአርዳእ። ወበሳኒታ ዕለት እንተ ተንሥአ እግዚእነ ኢየሱስ ክርስቶስ እምውስተ መቃብር ወፅአ ዜና ትንሣኤሁ ውስተ ኵላ ምድረ ኢየሩሳሌም ወምድረ ይሁዳ ወገሊላ። ወበይእቲ ዕለት ተራከቦሙ እግዚእነ ኢየሱስ ክርስቶስ ለክልኤቱ ዕደው ወእሙንቱ ቀለዮጳ ወዮሐንስ በውስተ ፍኖት ማእከለ ኢየሩሳሌም ወኤማሁስ እንዘ ይትናገሩ ዘኮነ በኢየሩሳሌም ነገሮ ለእግዚእነ ኢየሱስ ክርስቶስ። ወይቤሎሙ እንዘ ኢየአምርዎ እሙንቱ አይቴኑ ተሐውሩ ወምንትኑ ዝ ነገር ዘትትናገሩ። አውሥኡ ወይቤልዎ ንሕነሰ ንፈቅድ ንሑር ሀገረ ኤማሁስ ወነገርኒ ዘንትናገር በእንቲአነ በበይናቲነ በእንተ ዘኮነ ውስተ ኢየሩሳሌም እምቅድመ ሠሉስ መዋዕል። ወአውሥአ እግዚእነ ወይቤሎሙ ምንትኑ ውእቱ። ወይቤልዎ ንሔሊ ከመ እንግዳ አንተ ውስተ ኢየሩሳሌም እስመ ሀሎ ውስቴታ ብእሲ ዘይብልዎ ክርስቶስ ዘእምናዝሬት ወሀሎ ምስሌሁ ኃይለ እግዚአብሔር ወነቢይ ውእቱ ወያርኢ ተአምራተ ወመንክራተ ዐበይተ ወንሕነ ንሔልዮ ከመ ንሴፎ ምጽአቶ። ወበጊዜ ምጽአቱ እስራኤል ቀንኡ ላዕለ ምግባሩ ወረበናት ወሊቃነ ካህናት ወቀተልዎ ወመጠዎ ነፍሶ ወቀበርዎ። ወትማልም ሠሉስ ዕለት እምአመ ተቀብረ። ወሖራ እምኀቤነ አንስት ዘኮና ይትለአካሁ ለእግዚእነ ኢየሱስ ክርስቶስ ወዜነዋነ መድምመ ነገረ እንዘ ይብላ እስመ ትማልም ሖርነ ኀበ መቃብር ወረከብነ ህየ መላእክተ ወእሙንቱሰ አብሰሩነ ትንሣኤሁ ለእግዚእነ ኢየሱስ ክርስቶስ እምውስተ መቃብር። ወጲላጦስሂ መስፍን ምስለ ሰብኡ ሮማውያን ወጽርዕ ኮኑ ስምዐ በእንተ ትንሣኤሁ ወይቤሉ ከመ እሙንቱ ርእይዎ እምድኅረ ተንሥአ እሙታን። ወኢየአምኑ አርዳእ ዘንተ ነገረ ዘኮነ እስከ ሖሩ ኀበ መቃብር ወረከብዎ ለነገሩ እሙነ በከመ ይቤላሆሙ አንስት። ወከማሁ ነገርዎሙ ሰብኡ ለጲላጦስ። ወዓዲ ርእዩ ማኅበረ መላእክት ህየ እንዘ ይቄድሱ ወይየብቡ ወይቤሎሙ እግዚእነ ኢየሱስ ክርስቶስ እፎኑ ኢአምኑ አርድእት ስምዖሙ ለብዙኃን ሕዝብ ወለብዙኃን አንስት እስከ ሖሩ ኀበ መቃብር ወረከብዎ ለነገር እምደለዎሙ ይትወከፉ ስምዐ 203 ዕደው በከመ ይቤ መጽሐፍ። አንትሙሰ ነገርኩሙኒ ከመ ኮኑ ስምዐ በእንተ ትንሣኤሁ ለእግዚእነ ኢየሱስ ክርስቶስ። በሠለስቱ ነገድ ወበሠለስቱ ልሳን ወእሙንቱ ሮማውያን ወጽርዕ ወዕብራውያን። ወእምዝ ይቤሎሙ ኦ ግዙፋነ አልባብ ወርሑቃነ ልቡና ወሕጹጻነ ሃይማኖት ኢያንበብኩምኑ ዘተነበየ ነቢያት በእንተ ክርስቶስ እስመ ሀለዎ ይመጽእ ወይነሥእ ሥጋ ሰብእ ወየሐምም ወይሰቀል ወይመውት በሥጋሁ ወይትነሣእ እምውስተ መቃብር በሣልስት ዕለት ወይትመየጥ ውስተ ስብሐተ መንግሥቱ ዘኢተፈልጠ እምኔሃ። ስምዑ ዘከመ ተነበየ በእንቲአሁ ሙሴ እስመ ትሬእይዎ ለሕይወትክሙ ስቁለ ቅድመ አዕይንቲክሙ ወዓዲ ይቤ ናሁ ሕይወትክሙ ስቁል ዲበ ዕፅ። ወዳዊትኒ ይቤ ወደዩ ሐሞተ ውስተ መብልዕየ ወአስተዩኒ ብሒአ ለጽምእየ። ወዓዲ ይቤ ወተካፈሉ አልባስየ ለርእሶሙ ወተዐጸዉ ዲበ ዐራዝየ። ወበእንተ ትንሣኤሁ ለኢየሱስ ይቤ ተንሥእ እግዚኦ ወይዘረዉ ጸርከ ወይጕየዩ ጸላእትከ እምቅድመ ገጽከ። ወዓዲ ይቤ ወተንሥአ እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ጸሮ በድኅሬሁ። ወኢሳይያስ ልዑለ ቃል ይቤ ሐመ ወርኢናሁ ሕሙመ ወኀሠሥናሁ። ወካዕበ ይቤ መጽአ ከመ በግዕ ይጠባሕ ወኢነበበ በቅድመ ዘይቀርጾ። ከማሁ ኢከሠተ አፉሁ በሕማሙ ወኢሜጠ ገጾ ለጽፍዓት ወለምራቅ ወጾረ ኃጣውኢነ። ሆሴዕ ነቢይ ይቤ እስመ እትቀሠፍ በሐስር ወእትቀተል በሠልስት ዕለት እትነሣእ። ዕንባቆም ይቤ ወሶበሂ ይቀውም ታድለቀልቅ ምድር ወእመሂ ነጸረ ይትመሰዉ አሕዛብ ወይትቀጠቀጡ አድባር እምኃይሉ ወይትመሰው አህጉር ዘእምዓለም ወፍኖተሂ ዘእምዓለም ርኢኩ ሣህሉ። ወምሕረቱ የሀሉ ምስሌነ ለዓለመ ዓለም። አመ ትመጽእ ለኰንኖ ምስለ ደመ ገቦ አእጋር አመ አሕፀንክዎ ነፍስየ። ሰዴቀ ክቡር ኢየሱስ ክርስቶስ እግዚአ ሰማያት ይትዋቀሱ በእንቲአየ ተኰርዖትከ በቤት ወተሠይጦትከ ከመ ከለዳት ብሩር። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ። በአፈ ኵሉ ውዱስ። ስብሐት ለከ ኢየሱስ። ስብሐት ለከ ኢየሱስ። ቅዳሴ ሥጋ ወነፍስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና። ንጹህ ኢኻ እሞ ኣንጽሃና። ከምቶም ተዓረቅካዮም ተዓረቐና፣ ከምቶም ብዓይኒ ምሕረትካ ዝጠመትካዮም ንዓና ድማ ብዓይኒ ምሕረትካ ጠምተና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ኣሜን። ኣውደ ዓመትና ባርኸልና፣ ቀድሰልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ዝነግሰሉ ግበረልና። ካብ ምዉት ግብሪ ናብ ህያው ግብሪ እንትንሳኣሉ ትንሳኤ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። እግዚኣብሔር ጎይታ ሰራዊት ሰላም ለኪ። ሰላም ለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። እሴብሕ ጸጋከ ኦ ወልድ ዋሕድ መዓልተ ወሌሊተ ንፌኑ አኰቴተ በእንተ ፍቅረ ሰብእ በዐውደ ጲላጦስ ዘሞተ ምድረ ዘመሥረተ ወሣረረ ሰማያተ ከመ ገብር ተትሕተ ወተዐገሠ ቅንዋተ መስቀል ወጽፍዐተ በአንጻረ መስቀል ቀዊሞ ዮሐንስ በከየ እንዘ ይብል ወይልየ ወይልየ። አማዑተ ከርሡ ከመ ነደ እሳት ውዕየ። ቀነዉኒ ይቤ እደውየ ወእገርየ ወኈለቁ ኵሎ አዕጽምትየ። ከመ ሠራቂ ወፈያት ጸፍዑኒ መልታሕትየ። ፀሐይ ጸልመ ወወርኅ ደመ ኮነ ወከዋክብት ወድቁ ፍጡነ ከመ ኢይርአዩ ዕርቃኖ ለዘአልበሶሙ ብርሃነ እምግብረ ግንፋል ሙስና ለዘመርሖሙ መዓልተ በደመና ወሴሰዮሙ መና በሐቅለ ሲና። ሰቀልዎ ዲበ ዕፅ ውሉደ ቀያፋ ወሐና 40 መዓልተ ወ40 ሌሊተ ለዘአውረደ ሎሙ ኅብስተ ህየንተ ሠናይ ፈደይዎ እኪተ። ጣኔዎስ ገብረ ላዕለ ዕብራዊ ኀሳረ ባሕቱ ግብርናቱ ኢተዘከረ። ዕብራዊ ርጉም ዲበ ፈጣሪሁ ተዐየረ። ማኅበራነ አይሁድ ተመድበሉ ለሰቂለ አምላክ ተመሐሉ። ክቡረ ንጉሠ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ። አንስተ ገሊላ ኵሎን ወአዋልዲሃ ለጽዮን አስቀቀዋሁ ለመድኅን ከመ ዖፈ መጢጥ እንዘ ይሴጽራ ገጾን። ከመ አንበሳ ተንሣእከ እምክቡድ ንዋምከ። ይትኀፈሩ ወይኅስሩ ኵሎሙ ጸላእትከ። ስብሐት ለከ ሰጊድ ለአቡከ ዕበይ ለመንግሥትከ ወምሕረተ ፈኑ ለሕዝብከ ለዓለመ አሜን። ጸሎታ ለማርያም ወስእለታ ጸሎታ። ጸሎታ ለማርያም ወስእለታ። ጸሎታ ለማርያም ወስእለታ። ጸሎታ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። ባርከነ እግዚኦ አምላክነ ውስተ ናሃ ሰማይ። ተወከፍ ጸሎተነ። መሐረነ እግዚኦ ወተሣሃለነ። መሐረነ። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ኣውደ ዓመትና ባርኸልና፣ ቀድሰልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ተጸጋ እግዚኣብሔር ምሳኺ እዩ። ፍሥሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ስሉስ ቅዱስ መሐከነ። ኦ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ ናብ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለዓለም ዓለም። ኣሜን። ተንሥእ ለጸሎት። እግዚኦ ተሳሃለነ። ሰላም ለኩልክሙ። መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን፣ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብፁዓት እየን ዘልካዮም፣ ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ረስየነ ድልዋነ ለሰሚዐ ወንጌል ቅዱስ። ጸልዩ በእንተ ወንጌል ቅዱስ። ወተንሥአ እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ጾሮ በድኅሬሁ። ወተንሥአ እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። ወተንሥአ እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። ወተንሥአ እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። ሃሌሉያ። ቆሙ ወአጽምዑ ወንጌለ ቅዱስ ዜና አሁ ለእግዚእነ ወመድኃኒነ ኢየሱስ ክርስቶስ። ማቴዎስ፣ ማቴዎስ። ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና፣ ከም ቃልካ ኣንብረና፣ ሰሚዕና ክንፈርየሉ፣ ፈሪና ድማ እግዚኣብሔር ኣምላኽና ክንጸድቀሉ ንስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስተ ወጽድቆ ዘኣወፈየኒ ኣወፈይኩ። መንግስተ ሰማያት ቀሪባ ኣላ እሞ እመኑን ተነስሑ። ኣውሎጂክሪዮስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 28 ካብ ቁጽሪ 1 ክሳዕ ፍጻሜ። ድሕሪ ሰንበት ወጋሕታ፣ እታ ቀዳመይቲ መዓልቲ ሰሙን ማርያም መዓልቲ መግደላን እታ ካልኣይቲ ማርያምን መቓብር ክርእያ መጻ። እንሆ ዓብዪ ምንቅጥቃጥ ምድሪ ኾነ። መልኣኽ እግዚኣብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ፣ ኣብ ልዕሊኡ ኸዓ ተቐመጠ። ትርኢቱ ከም በርቂ፣ ክዳኑ ድማ ጻዕዳ ከም በረድ እዩ። እቶም ሓለውቲ ንዕኡ ፈሪሖም ራዕራዕ በሉ፣ ከም ዝሞቱ እውን ኮኑ። እቲ መልኣኽ መሊሱ ነተን ኣንስቲ በለን፣ ንስኻትክንሲ ነቲ እተሰቕለ ኢየሱስ ትደልያ ከም ዘለኽን እፈልጥ ኣለኹ እሞ ኣይትፍርሃ። ከምቲ ዝበሎ ተንሲኡ እዩ፣ ኣብዚ የልቦን። ነታ ጎይታ ተነቢርዋ ዝነበረ ስፍራ ንዕነ ረኣያ። ቀልጢፍክን ደኣ ኪዳ እሞ ካብ ምዉታት ከም ተንስአ ንደቀ መዛሙርቱ ንገርኦም። እንሆ ናብ ገሊላ ክቕድመኩም እዩ፣ ኣብኡ ክትርእይዎ ኢኹም። እንሆ ነገርኩኽን። ካብቲ መቓብር ብፍርሃት ብብዙሕ ሓጎስን ቀልጢፈን ከዳ እሞ ንደቀ መዛሙርቱ ክነግርኦም ጎየያ። ንደቀ መዛሙርቱ ክነግራ ክኸዳ ከለዋ፣ እንሆ ኢየሱስ ተጓነፈን፣ ከመይ ኢኽን ከኣ በለን። ንሳተን ቅርብ ኢለን እግሩ ሒዘን ሰገዳሉ። ሽዑ ኢየሱስ፣ ኣይትፍርሃ፣ ኪዳ እሞ ንኣሕዋተይ ናብ ገሊላ ክኸዱ ንገርኦም፣ ኣብኡ እውን ክርእዩኒ እዮም በለን። ንሳተን ምስ ከዳ፣ እንሆ ሓያሎ ካብ ሓለውቲ ናብ ከተማ መጺኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም። ንሳቶም ምስ ዓበይቲ ተኣኪቦም ተማኸሩ። ነቶም ዓቀይቲ ኸኣ ብዙሕ ወርቂ ሃብዎም እሞ፣ ብለይቲ ደቂስና ከሎና ደቀ መዛሙርቱ መጺኦም ሰሪቖሞ ኢልኩም ንገሩ። እዚ ኣብቲ ሹም እንተተሰምዐ ንሕና ከነረድኦ፣ ንዓኻትኩም ድማ ከም ዘይትጉህዩ ክንገብረኩም ኢና በልዎም። እቲ ወርቂ ተቐቢሎም ከምታ ዝመሃርዎም ገበሩ። እዚ ዘረባ እዚ ኣብ ኣይሁድ ክሳዕ ሎሚ ይውረ ኣሎ። እቶም 11 ደቀ መዛሙርቲ ኸኣ ናብቲ ኢየሱስ ዝኣዘዞም ከረን ገሊላ ኸዱ። ምስ ረኣይዎ ሰገዱሉ፣ ገሊኦም ግና ተዋላወሉ። ኢየሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጥመቅኩም ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቀ መዛሙርተይ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ዛቲ ፋሲካ ቀዳሚት ሕግ በከመ ይቤ ያዕቆብ ዘስሩግ። ዛቲ ፋሲካ ቀዳሚት ሕግ፣ ዛቲ ፋሲካ ቀዳሚት ሕግ በከመ ይቤ ያዕቆብ ዘስሩግ። ዛቲ ፋሲካ ቀዳሚት ሕግ። ሃሌሉያ። ሃሌሉያ። ዮም ፍስሐ ኮነ። ዮም ፍስሐ ኮነ። በሰንበተ ክርስቲያን። በሰንበተ ክርስቲያን። እስመ ተንሥአ። እስመ ተንሥአ። ክርስቶስ እሙታን። ክርስቶስ እሙታን። ቀደሳ ወአክበራ። ቀደሳ ወአክበራ። እምኩሎን መዋዕል። እምኩሎን መዋዕል። ኣልዓላ። ኣልዓላ። አማን። አማን። ተንሥአ እምነ ሙታን። ተንሥአ እምነ ሙታን። ሃሌሉያ። ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን። ቀደሳ ወአክበራ እምኩሎን መዋዕል። ተንሥአ እምነ ሙታን። ቅድሳን ወአክብራ። ቀደሳ። ወአክበራ። እምኵሎን መዋእል። እምኵሎን መዋእል። ኣላላ። ኣልኣላ። ኣማን። ኣማን። ተንሥአ እምነ ሙታን። ተንሥአ እምነ ሙታን። ቀደሳ። ወአክበራ እምኵሎን መዋእል። ኣልኣላ። ኣማን። ተንሥአ እምነ ሙታን። ቅድሳ። እምኵሎን መዋእል። ኣልኣላ። ኣማነ በአ። ንብኣማን ተንሥአ እምነ ሙታን። ንብኣማን ተንሥአ ንብኣማን ተንሥአ እምነ ሙታን። ኣማን በኣማን ኣማን በኣማን ተንሥአ ኣማን በኣማን ተንሥአ እምነ ሙታን። ቀደሳ ወአክበራ እምኵሎን መዋዕል ኣልዓላ። ኣማን በኣማን ተንሥአ እምነ ሙታን። ዮም ፍሥሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን። ቀደሳ ወአክበራ እምኵሎን መዋዕል ኣልዓላ። ኣማን ተንሥአ እምነ ሙታን። ዛቲ ፋሲካ ቀዳሚት ሕግ በከመ ይቤ ያዕቆብ ዘሥሩግ። ዛቲ ፋሲካ ቀዳሚት ሕግ። ሃሌ ሃሌሉያ። ሃሌ ሃሌሉያ። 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 ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ። ከመ ይምሐረነ ወይሣሃለነ ያስተርኢ ኄርቶ በላዕሌነ። ሠርዐ ለነ ሰንበተ ለዕረፍተ ዚአነ ፍሥሐ ወሰላም ለእለ አመነ። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። ክርስቶስ። ኪዳን ዘመስዋዕት ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን ወእምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘኢይመውት። ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት። ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን፣ ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ስብሐት ለእግዚአብሔር። ይደሉ። ኦ ጐይታ፣ ንዓኻ ኵሉ ዝፈጠርካን ዘይትረአ ኣምላኽ፣ ብኵልንትናና ነምልኸካ ኣለና። ኦ ንዅሉ ጥበብ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ፣ ቅኑዕ ጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቲ ቃል ኢኻ። ንስኻ ብዘየቋርጽ ምስጋናን ብዓርቢ ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ፣ ኣብ ዝተፈጠርካ፣ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጐይታ፣ ንሕና ባሮትካ ንጹህ ምስጋና ንውፊ ኣለና። ህዝብኻ ንዓኻ የመስግኑ ኣለዉ። ኪያከ እግዚኦ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሰ ኣእምሮ ዝፈጠረ መዝገብ ጥበብ ረዳእ መንፈስ ቅዱስ ናብ ዘህብቲ መምህር ቅዱሳን መሰረት ዓለምን ዝኾንካ፣ ጸሎትን ንስሓን ትቕበል ወልድ ዋህድ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብቃነ ዘመን ንጽውዓካ፣ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኸኣ ንብሩ ዘይብሉ ንጹህ ኣቦ፣ ጻጽየን ቁንቁኔን ዘየበላሸው ኣብቲ ዘለዎ ነቶም ብፍጹም ብዝኣምኑኻ ትብል መላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊ ናብራን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ ፍቓድ ኣቦኻ ኣብራህካልና፣ ካብ መዓሙቕ ጸልማት ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ንውድስ እግዚኦ። ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘላለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ርሑቕ፣ ኩሎም ነፍሳት ጻድቃን ብኣኻ ጸኒዖም ነብሩ። መናፍስቲ ዘምጽእዎ ሓሶም ኣባላት ካባና ዘዳኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ፣ ናብቲ ናይ ዘላለም ተስፋ ምድሓን ዘለዎ ጸጊመ ግበ ዝኾንካና ንስኻ፣ ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኸኣ ብጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ኸኣ ምሳቶም እትነብር፣ ካብ ማእሰርቲ ሞት ዝፈታሕካና፣ ንመሳኺን ዝበኽዩን ዝናዘዙን፣ ነቶም ዝጻመዉ ድማ ብመስቀሉ ዝብጀዎም፣ ነቶም ኣብ እተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካ ኣለና። ኣብ ማህደር ህይወት ምእንቲ ኸነዕርፍ ብኣኻ ኣሚንና፣ ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጎይታ፣ ንኹሉ ንኣሽቱን ንዓበይትን፣ ንመመሓደርን ንህዝብን ንጓሳን ንመጓሰን ብምሕረትካ ሓሉ። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለዓለም ዓለም። ዘኢየኀልቅ ለዓለመ ዓለም። አሜን። ጸጋ ዘእግዚአብሔር የሀሉ ምስለ ኩልክሙ። ምስለ መንፈስከ። ንሰብሖ ለአምላክነ። ርቱዕ ይደሉ። አጽንዑ ህሊና ልብክሙ። ብነ ኀበ እግዚአብሔር አቡነ ዘበሰማያት። አቡነ ዘበሰማያት። አቡነ ዘበሰማያት። ኢታብአነ እግዚኦ ውስተ መንሱት። እግዚአብሔር አብ። ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሱ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዕቀብ ጸልማት ዘውጻኻና ዘይርከብ ብርሃን ከኣ ጸጋኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮት ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ከኣ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ይህበና ብዘይ ምጥርጣር፣ ክንጽውዕ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዒ፣ ኦ ጐይታ ንልምነካ ኣለና፣ ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና፣ ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣሎና። ኪያከ እግዚኦ። ኦ ጐይታ ኢየሱስ ክርስቶስ፣ ለመናና ስምዓና፣ ንዓባሳት ቃል፣ ንስዉራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም እተታሕዙ መሕወዪ፣ ንጸማማት ዝኾንካዮም፣ ንሞት ዘለፎ፣ ንጸልማት ከኣ ሰቐዮ፣ ብርሃን ዝፈጠረ ዘይዓርብ ጸሓይ ዘይጠፍእ መብራት እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ ብምድሪ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኹሉ ተገለጽካ፣ ንነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘልዮ ኣቐዲምካ ሓለኻ። ንመላእክቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብ ናይ መሮን ካብ ኣብ ናብዛ ዓለም ተላእከ፣ ዘህላዌ ዘይበርስን ዘይምርመርን ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ። ኦ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ኪያከ ንዌድስ እግዚኦ። ኦ ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ኮን ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቕካና። ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም እንልምነካ እውን ኣይንከሰስ፣ ኣብ ግዜ ክሰሳ ኣብ ልዕሊ ጸላኢና ዳዕወት ይሃልወና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘላለም ንጉስ ስማዕ፣ ንመበለታት ሕፃናት ዘኽታማት ከኣ ተቐበል፣ ብሓጢኣት ንርኹስ ሕብረትካ ኣንጽህ። ንዓያሺ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጐይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። አሜን። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። ይደሉ። ምድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህካልና፣ ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ጠፍአ ደለኻዮ ሞት ወድኻ እንተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ንሕጉሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ጐይታ ዘኣጋእዝቲ። ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ ተባህሪ ሰብ ንምድሓን ብስጋ እተገልጸ ቃል ካብ ኣሮት ሓጢኣት ሓራ ዘውጽኣና ወድኻን ፍቁርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መና፣ ንጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምዕራብ ምስጋና እምነትን ጉባኤ መንፈስን ናብ ጸጋን ሓይልን ክትኮን ተኸለ ቤተ ክርስቲያን ቅኑዕ መርሃ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ፍቁር ወድኻን ጐይታና ኢየሱስን ብኡ ምስጋናን ጽኑዓትን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ እቕረ በለልና፣ ኣውደ ዓመትና ባርኸልና፣ ቀድሰልና፣ ካብ ሞት ናብ ህይወት፣ ካብ ሙት ግብሪ ናብ ህያው ግብሪ፣ ካብ ግብሪ ሓጢኣት ናብ ግብሪ ጽድቂ እንትንስኣሉ፣ እንሰጋገረሉ ትንሳኤ ግበረልና። ከምቲ ንስኻ ንሞት ስዒርካ ዝተንሳእኻ፣ ንሕና ድማ ኩሉ ናብ ሞት ዘብጽሕ ግብሪ ሓጢኣት ረጊጽና ብመንፈሳዊ ዓወት ክንትንስእ ሓይሊ ሃበና። ቅዱስ እግዚኣብሔር ኣምላኽና፣ እዚ ኣውደ ዓመት እዚ ዓይነ ልቡናና ዝበርሃሉ፣ መገድና ዝቐንዓሉ፣ ውሽጥና ዝጽብቐሉ፣ ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ዝነግሰሉ ግበረልና። ኣብ ሓዘን ዘለዉ ዝጸናንዕሉ፣ እሱራት ዝፍትሕሉ፣ ጥሙያት ዝንስሕሉ፣ ዝጸበቦም መሰረት ዝረኽብሉ፣ ፍትሒ ዝተኣኑ ድማ ፍትሒ ዝረኽብሉ ኣውደ ዓመት ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክርስቶስ ተንሥአ እሙታን። ኃይለ ውስተ አሰሮ ለሰይጣን። አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን። አሰሮ ለሰይጣን። ሰላም ኮነ። ፍሥሐ ወሰላም። ክርስቶስ ተንሥአ እሙታን። አሰሮ ለሰይጣን። አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን። አሰሮ ለሰይጣን። አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን። በዐቢይ ኃይል አሰሮ ለሰይጣን። አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን። በዐቢይ ኃይል ወሥልጣን። አሰሮ ለሰይጣን። አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን። በዐቢይ ኃይል ወሥልጣን። አሰሮ ለሰይጣን። አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን። በዐቢይ ኃይል አሰሮ ለሰይጣን። አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን። በዐቢይ ኃይል ወሥልጣን። አሰሮ ለሰይጣን። አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ። ከመይ ሓዲርኩም? ደሓን ዶ ሓዲርኩም? ርሕሩሕ ፈጣሪና ክሳብ ሕጂ ብደሓን ሰላም ዓቂቡ ኣብዚ ቅዱስ ቦታ ንቅዱስ ኣገልግሎት ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባሕሪ ምስጋና ይብጽሓዮ። ሎሚ ትንሳኤ ሰኑይ ማዕዶት ይበሃል። ማዕዶት ማለት ከኣ ምስግጋር ማለት እዩ። ምስግጋር ካብ ሓደ ቦታ ናብ ሓደ ቦታ፣ ካብ ሓደ ጎቦ ናብ ሓደ ጎቦ፣ ካብ ሓደ ሃገር ናብ ሓደ ሃገር ክትሰጋገር ከኣል እዩ። እዚ ምስግጋር እዚ ግን ፋሲካ ብሂል፣ ማዕዶት ብሂል፣ በዘቦቱ ኣዶነ እሞት ውስተ ሕይወት እዩ። ፋሲካ ማለት ምስግጋር ማለት እዩ። እዚ ምስግጋር እዚ ኸኣ ካብ ሞት ናብ ሕይወት፣ ካብ ባርነት ናብ ሓርነት፣ ካብ ጸልማት ናብ ብርሃን፣ ካብ ሞት ናብ ዘለኣለማዊ ሕይወት ብደም ጐይታና የሱስ ክርስቶስ ዝተሰጋገርናሉ ማለት እዩ። ናይ ሎሚ ቅዱስ ወንጌል ኣቦና ቀድም ኣቢሎም ከንብብዎ ዝጸንሑ፣ ምናልባት ዘየርከብናሉ እንተለና ካልኣይ ክደግሞ እየ። ወንጌል ማቴዎስ ምዕራፍ 28 ካብ 1 ክሳብ ፍጻሜ። ድሕሪ ሰንበት ወጋሕታ እታ ቀዳመይቲ መዓልቲ ሰሙን ማርያም በዓልቲ መግደላን እታ ካልኣይቲ ማርያምን መቓብር ክርእያ መጻ። እንሆ ዓቢ ምንቅጥቃጥ ምድሪ ኾነ፣ መልኣኽ እግዚኣብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ፣ ኣብ ልዕሊኡ ኸኣ ተቐመጠ። ትርኢቱ ኸም በርቂ ኾነ፣ ክዳኑ ድማ ጻዕዳ ኸም በረድ እዩ። እቶም ሓለውቲ ንዕኡ ፈሪሆም ራዕራዕ በሉ፣ ከም ዝሞቱ እውን ኮኑ። እቲ መልኣኽ መሊሱ ነተን ኣንስቲ በለን፣ ንስኻትክንሲ ነቲ ዝተሰቕለ ኢየሱስ ትደልያ ከም ዘለኹን እፈልጥ ኣለኹ እሞ ኣይትፍርሃ። ከምቲ ዝበሎ ተንሲኡ እሞ ኣብዚ የሎን። ነታ ጐይታ ተነቢርዋ ዝነበረ ስፍራ ንዕነ ረኣያ። ቀልጢፍክን ደኣ ኺዳ እሞ፣ ካብ ምዉታን ከም ዝተንስአ ንደቀ መዛሙርቱ ንገርኦም። እንሆ፣ ናብ ገሊላ ክቐድመኩም እዩ፣ ኣብኡ ክትርእይዎ ኢኹም። እንሆ፣ ነገርኩኽን። ካብቲ መቓብር ብፍርሃት ብብዙሕ ሓጎስን ቀልጢፈን ከዳ እሞ፣ ንደቀ መዛሙርቱ ክነግርኦም ጐየያ። ንደቀ መዛሙርቱ ክነግራ ክኸዳ ከለዋ፣ እንሆ፣ ኢየሱስ ተጓነፈን፣ ከመይ ኢኽን ከኣ በለን። ንሳተን ቅርብ ኢለን እግሩ ሒዘን ሰገዳሉ። ሽዑ ጐይታ የሱስ፣ ኣይትፍርሃ፣ ኺዳ እሞ ንኣሕዋተይ ናብ ገሊላ ክኸዱ ንገርኦም፣ ኣብኡ እውን ክርእዩኒ እዮም በለን። ንሳተን ምስ ከዳ፣ እንሆ፣ ሓያሎ ካብ ሓለውቲ ናብ ከተማ መጺኦም፣ እቲ ዝኾነ ኹሉ ንሊቃውንቲ ካህናት ነገርዎም። ንሳቶም ምስ ዓበይቲ ተኣኪቦም ተማኸሩ፣ ነቶም ዓቀይቲ ኸኣ ብዙሕ ወርቂ ሃብዎም እሞ፣ ብለይቲ ደቂስና ኸሎና ደቀ መዛሙርቱ መጺኦም ሰሪቖምዎ ኢልኩም ንገሩ። እዚ ኣብቲ ሹም እንተ ተሰምዐ፣ ንሕና ከነረድኦ፣ ንዓኻትኩም ድማ ከም ዘይትጉህዩ ክንገብረኩም ኢና በልዎም። እቲ ወርቂ ተቐቢሎም ከምታ ዝመሃርዎም ገበሩ። እዚ ዘረባ እዚ ኣብ ኣይሁድ ክሳብ ሕጂ ይውረ ኣሎ። ሰማይን ምድርን ክሓልፍ እዩ፣ ቃለይ ግና ኣይሓልፍን በለ ጐይታ ንደቀ መዛሙርቱ እዩ። ኣብዚ ቅዱስ ሰዓት፣ ኣብዚ ቅዱስ ግዜ፣ ነተን እግዚኣብሔር ዝፈቐደልና ቁሩብ ደቓይቕ ብሕብረት እነስተንትነሉ ቁጽሪ 9 እዩ። ንደቀ መዛሙርቱ ክነግራ ክኸዳ ከለዋ፣ እንሆ ጐይታ የሱስ ተጓነፈን፣ ከመይ ኢኽን ከኣ በለን። ንሳተን ድማ ቅርብ ኢለን እግሩ ሒዘን ሰገዳሉ እዩ። ክብሪ ምስጋና ይኹን። ብዙሕ ግዜ ኣብ መዓልታዊ ህይወትና፣ ናብ ስራሕና፣ ናብ መገሻ፣ ናብ ካልእ ዋኒንና ኣንጊህና ንትንስእ ኢና። እዘን ቅዱሳን ኣንስቲ ግን ኣንጊሀን ለይቲ ከሎ ንጐይታ ክረኽባ እየን ተሲአን ኢሉ። ንጐይታ ክረኽባ እየን ገስጊሰን ኢሉ። ኣብ መጽሓፍ ምሳሌ ምዕራፍ 8 ቁጽሪ 17፣ ኣነ ነቶም ዘፍቅሩኒ ኣፍቅሮም፣ እቶም ኣንጊሆም ዝደልዩኒ ኸኣ ክረኽቡኒ እዮም። ልዕሊአን ሓላፍነት ዝተዋህቡ፣ ልዕሊአን ስልጣን ዝተቐበሉ ኣቦታትና ሃዋርያት እዮም ኢሉ። ኣብዚ ግዜ እዚ ግን ኣንጊሆም ተሲኦም ዝብል ኣይተጻሕፈን። ቃል እግዚኣብሔር ከኣ ንኹሉ ከከም ግብሩ ክፈድዮ እየ ዝበሎ፣ ከከም ኩሉ ዓስቢ ክህቦ እየ ዝበሎ፣ እዘን ቅዱሳት ኣንስቲ ኣንጊሄን ተንሲአን ኢሉ። ኣንጊሄን ክትንስኣ ከለዋ እቲ ኩነታት ቀሊል ኣይነበረን ኢሉ። ከም ደቂ ኣንስትዮ ካብ ከተማ ወፂአን፣ ካብ ወፃኢ ከተማ ስለ ዝሰቐልዎ፣ እቲ ቀራንዮ ዝበሃል ርሑቕ ቦታ እዩ። ሕጂ ዳርጋ ከተማ ኮይኑ ዳርጋ ለጊቢ እዩ ምስ ኢየሩሳሌም። በረኻ እዩ። ከም ደቂ ኣንስትዮ ለይቲ ብጸልማት፣ ንኽወግሕ ርብዒ ከም ዝተረፎ እዩ ቃል ወንጌል ዝነግረና። ኣብ ጸልማት ክኸዳ ከለዋ ኣራዊት ኣለዉ፣ ዓመፅቲ ሸፋቱ ኣለዉ። ከምኡ ንኣይሁድ ናብቲ ቦታ ዝኸደ ብጽቡቕ ዓይኒ ብምሕረት ከም ዘይርእይዎ ፍሉጥ እዩ። ግን፣ ነፍሰን ቀቢፀን፣ ነቲ መንፈሳዊ ነገር ነፍሰን ቀቢፀን፣ ምስ ከዳ፣ እታ ናይ መወዳእታ ንጎይታ የሱስ ክርስቶስ እግሩ ሒዘን ሰገዳሉ ኢሉ። እቶም ዘፍቅሩኒ፣ ኣነ ነቶም ዘፍቅሩኒ ኣፍቅሮም፣ እቶም ኣንጊሆም ዝደልዩኒ ኸኣ ክረኽቡኒ እዮም። ስለዚ ኸኣ እዩ ወኢታጽርኡ ሐዊረ ቤተ ክርስቲያን ለለ ጽባሑ፣ በሃ በልዋ ተሳለምዋ፣ እስመ ኃይለ እግዚኣብሔር ላዕሌሃ እዩ። ኩሉ ግዜ ንቤተ ክርስቲያን ንምንጋህ ኣይትሰልክዩ፣ ሓይሊ እግዚኣብሔር ኣለዋ እሞ ሰላም ንዓኺ በልዋ እዩ። ስለዚ ቅድስቲ ቤተ ክርስቲያን ኩሉ ግዜ ሰላም ንዓኺ ቅድስቲ ቤተ ክርስቲያን፣ ኢልና ነንግስግሶ ነንግሆ፣ እቶም ኣንጊሆም ዝደልዩኒ ክረኽቡኒ እዮም ስለ ዝበለ እዩ። ኣብ ቁጽሪ 1፣ ድሕሪ ሰንበት ወጋሕታ ቀዳመይቲ መዓልቲ ሰሙን ማርያም በዓልቲ መግደላን እታ ካልኣይቲ ማርያም መቓብር ክሪኣ መጻ እዩ። ድሕሪ ሰንበት ዝብላ ዘሎ ቀዳመይቲ ሰንበት፣ እታ ሕጂ ጎይታ ዘዕረፈላ ቀዳም ንብላ ዘለና፣ እሳ እታ ሰንበት ትብል ጎይታ ዘዕረፈላ ማለት እዩ። ስለዚ ኣብዚ ምሸት እዚ እንታይ ክገብራ ኸዳ ይብል? መቓብር ክሪኣ ወጻ ኢሉ። ብዙሕ ግዜ ከም ሰብ ንሕና ጽቡቕ ነገር ክትርኢ፣ መርዓዊ ክትርኢ፣ መርዓት ክትርኢ፣ እቲ ንቡር ዝኾነ ከምኡ ኢኻ ክትሕጎስ ትወጽእ ኢሉ። እዘን ቅዱሳት ኣንስቲ ግን መቓብር ጐይታና ክንሪኦ ኢለን እየን ኣንጊሄን ከይደን እዩ። እንሆ ዓቢ ምንቅጥቃጥ ምድሪ ኾነ፣ መልኣኽ እግዚኣብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ፣ ኣብ ልዕሊኡ ኸኣ ተቐመጠ። እቲ እምኒ ኣዝዩ ዓቢ እዩ። ብሓደ ብኽልተ ዝፍንቀል ወይ ዝግልበጥ ኣይኮነን። ንምንታይ እዮም ኣይሁድ ምናልባት ሰብ መጺኡ ከይግልብጦ ከይከፍቶ ኢሎም እዮም ከምኡ ገይሮሞ። ኪነ ጥበብ ናይ ኣምላኽ ግን ድንቂ ነገር እዩ ኢሉ። እተን ኣንስቲ ክግልብጥኦ ከም ዘይክእላ ይፈልጣ እየን። ስለዚ ክንግልብጦ ኢለን ኣይሓሰባን። ክንግልብጦ ስለ ዘይንኽእል እንታይ ክንገብር ክንከይድ ኢለን ከኣ ተስፋ ኣይቆረጻን። ምኽንያቱ ሰብ ብእምነት እዩ ዝነብር ኢሉ፣ ጻድቕ ብእምነት እዩ ዝነብር ኢሉ። ስለዚ ንእግዚኣብሔር ኣሚነን ምስ ከዳ ኣብቲ ጥቓ መቓብር ክበጽሓ ከለዋ ምንቅጥቃጥ ምድሪ ኾነ። መልኣኽ እግዚኣብሔር ከኣኒ ኣብኡ ክበጽሓ ከለዋ እንታይ ገይሩ? ነቲ እምኒ ገልቢጡ ኣብ ልዕሊ እቲ እምኒ ኮፍ በለ ይብል። ክብሪ ንዝኽሪ ስሙ ይኹን። እቲ ንዓና ዝኸብደና፣ ዝተጠናነገ፣ ዝተሓላለኸ መዓልታዊ ህይወትና ጾርካ ናብ ኣምላኽ ደርብዮ፣ እሱ ኸኣ ክድግፈካ እዩ። ኣምላኽ ንቅዱሳኑ ሰንከልከል ክብሉ ኣይሓድጎምን እዩ ኢሉ። ስለዚ እንታይ ገይሩ? ነቲ እምኒ፣ ነቲ ዓቢ እምኒ ኣብ ልዕሊ ጐይታ ዝነበረ ገልቢጡ እንታይ ኢልዎ? ኮፍ ኢልዎ ኢሉ። ስለዚ እግዚኣብሔር ብሓቂ ክንጽውዖ፣ ብሓቂ ክንቀርቦ ከለና ንጾርና ገልቢጡ ኣብ ትሕቲ ኣእጋርና ከም ዝርገጽ እዩ ዝገብር ኢሉ። ስለዚ እዚ ምስ በለ እቲ መልኣኽ ኣምላኽ እንታይ እዩ ዝብለን? ትርኢቱ ከም በርቂ፣ ክዳኑ ድማ ጻዕዳ ከም በረድ ኮነ እዩ። ኩሉ ግዜ ቅድስት ቤተ ክርስቲያንና ኣብ ዓበይቲ በዓላት፣ ኣብ ትንሳኤ፣ ኣብ ልደት፣ ኣብ ዝኾነ ዕለተ ሰንበት ጻዕዳ ክዳውንቲ ንኽደኖ ንጌጻጌጽ ወይ ንመልክዕ ወይ ንግዳማዊ ትርኢት ኣይኮነን። እንታይ ደኣ፣ እንታይ እዮም እዞም መላእኽቲ ጻዕዳ ክዳን ከይተኸዲኖም ተራእዮማ? መላእኽቲ ክዳን ይኽደኑ ድዮም? የድልዮም ድዩ ክዳን? ወንጌላዊ ዮሃንስ ኣብ ራእዩ እንታይ ኢሉ ተርጒምዎ ኣሎ? ጻዕዳ ክዳን ግብሪ ጽድቂ ናይቶም ቅዱሳን እዩ። ጻዕዳ ክዳን ማለት ግብሪ ጽድቂ ናይቶም ቅዱሳን እዩ። ንሕና ንኽእሎ ክዳንና ጻዕዲና ኣለና፣ ልብና ግን ንስኻ ኣጽርየልና፣ ልብና ግን ንስኻ ኣጻዕድወልና። ምኽንያቱ ብጸሎትና፣ ናይ ጸሎተ ነግሂ፣ ብቲ መኽፈት ጸሎትና፣ መዝሙር ዳዊት 51 ቁጽሪ 10 እንታይ እዩ ዝብል? "ወኣምላኽ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ኣብ ውሽጠይ ሓድስ" ኢሉ። ኣብቲ መዓልቲ ናይ ቅዱሳን እቶም ዕዉታት፣ ዮሃንስ ኣብ ራእይ ዮሃንስ ምዕራፍ 7 ቁጽሪ 14 እንታይ ኢሉ? "ካብ ብዙሕ ቋንቋታት፣ ካብ ብዙሕ ነገዳት፣ ህዝብታት ረኣኹ፣ እንሆ ኸኣ ጻዕዳ ክዳን ተኸዲኖም ነበሩ።" ጻዕዳ ክዳውንቲ ተኸዲኖም፣ ጨናፍር ስየ ኣብ ኢዶም ሒዞም መዝሙር ዓወት ይዝምሩ ነበሩ። እዚኦም ከኣ ምስቲ ገንሸል ንዘለኣለም ብሓጎስ ዝነብሩ እዮም። ስለዚ እቲ መልኣኽ ትርኢቱ ከም ብርሃን ከም በርቂ፣ ተኸዲንዎ ዝነበረ ክዳን ከኣ ጻዕዳ ከም በረድ ነበረ ኢሉ። እቶም ሓለውቲ ንዕኡ ፈሪሆም ራዕራዕ በሉ፣ ከም ዝሞቱ ኸኣ ኾኑ ኢሉ። እግዚኣብሔር ዘስተውዕሎ ኣእምሮ ይሃበና። ጽቡቕ ኣጋጣሚ እዩ ነይሩ። ዋላ ብዓሰባ መቓብር ክሕልዉ እንተተቖጽሩ፣ ንመጀመርያ ግዜ ነዚ ናይ መልኣኽ ምንቅስቓስ ዝረኣዩ፣ ክሳብ ከም ምዉታት ዝኾኑ እዮም ኢሉ። ተጠቒሞምሉ ድዮም ኣይተጠቐምሉን ግን ኣብዚ ዝመጽእ ጥቕስታት ክንሪኦ ኢና ኢሉ። እግዚኣብሔር ዘስተውዕሎ ኣእምሮ ይሃበና። ኣብቲ ትንሳኤ ነይሮም እዮም። ስለዚ ኣብ ትንሳኤ፣ መዓልቲ ትንሳኤ ብኣካል ስጋ ኣብ ቤተ ክርስቲያን ምህላውን ብኣካል ነፍሲ ቤተ ክርስቲያን ምህላውን ብጽድቂ ኣብ ቤተ ክርስቲያን ምህላውን ብሓጢኣት ኣብ ቤተ ክርስቲያን ምህላውን ብዙሕ ዝዓይነቱ እዩ እሞ እግዚኣብሔር ዘስተውዕሎ ኣእምሮ ይሃበና። እቲ መልኣኽ መሊሱ ነተን ኣንስቲ በለን፣ "ንስኻትክንሲ ነቲ እተሰቕለ ኢየሱስ ትደልያ ከም ዘለኽን እፈልጥ ኣለኹ እሞ ኣይትፍርሃ" ኢሉ። እግዚኣብሔር ንሰብ ኣዝዩ ስለ ዘፍቅሮ ኣብ ንኸዶ ዘበለ ኩሉ ዝመርሑና፣ ከይንዕንቀፍ ኣብ ኣእዳዎም ዝጾሩና ቅዱሳን መላእኽቲ ኣዳልዩልና እዩ። እዞም ቅዱሳን መላእኽቲ ከይተዛረብና ከሎና፣ ከይሓተትና ከሎና ናይ ሕሊናና ሓሳባት ይፈልጡ እዮም እዩ። እግዚኣብሔር ስለ ዝገልጸሎም ከኣ ነቲ ጽቡቕ ክንሓስብ ከለና የተባብዑ፣ እቲ ሕማቕ ክንሓስብ ከለና ከኣ እዚ ሓሳብ እዚ ኣይጠቕመካን እዩ፣ ኣይጠቕመክን እዩ፣ ምስ ኣምላኽካ ከባእሰካ እዩ፣ ሽግር ከምጻልካ ኢሎም ሕሹኽ ክብሉና እዮም። እዚ ሕሹኽ ክብሉና ከለዉ ግዜ እዩ እምበኣር ሕሊናና ዝወቕሰና ኢሉ። ኣብታ እተፈጸመላ ግዜ፣ ሰብ ሓቀኛ ሚዛን እግዚኣብሔር ስለ ዘቐመጠልና፣ ይርዳኣና እዩ፣ ሕሊናና ይወቕሰና እዩ። ወለድና እንታይ ይብሉ? ኣፍ ክዛረብሲ ልቢ ይንዕቕ ይብል። ከይተፈለጠካ ተሓሚኻ፣ እዛ ሓሜት መሊቋትኒ እምበር ኣምላኽሲ ኣይፈትዋን እዩ፣ ንዓይ እውን ኣይትጠቕመንን እያ ንብል ማለት እዩ። ስለዚ፣ እንታይ ከም ትደልያ እፈልጥ ኣለኹ። መምጽኢኽን እንታይ እዩ? ነቲ ዝተሰቕለ ክርስቶስ ደሊኽን ኢኽን ትመጻ ዘለኽን። መምጽኢኽን ፈሊጠዮ ኣለኹ እዩ። ስለዚ ሰብ እንታይ ደሊኻ መጺኻ፣ እንታይ ኾንካ መጺኻ፣ እንታይ ኢኻ ትደሊ ካባይ እዩ ዝብለካ። ናይ ልብኻ ከይነገርካዮ ሰብ ክፈልጥ ኣይክእልን እዩ። እዞም መላእኽቲ እዚኣቶም ግን ረቂቓን ስለ ዝኾኑ፣ እግዚኣብሔር ምስጢሩ ስለ ዝገልጸሎም፣ ንዓና ምእንቲ ክሕግዙ ኣቐዲሙ ጉዳይና፣ ጸገምና፣ ሽግርና ስለ ዝገልጸሎም፣ ኩልንትናና ይፈልጡ እዮም እዩ። ስለዚ እንታይ ኢልወን? ሓደ ዓቢ ተስፋ መልኣኽ ኣምላኽ እንታይ ኢልወን? ኣይትፍርሃ እዩ። ክብሪ ንዝኽሪ ስሙ ይኹን። እንኳን መልኣኽ ኣምላኽ ኣጆኻ ኣይትፍራሕ፣ ኣይትፍርሒ ክብለካ፣ ሰብ እውን ሰብ፣ ዋላ ዓቕሚ ዘይብሉ ሰብ ኣጆኻ እንተ ኢልካ፣ ካብቶም ትጋገ ኣለኻ፣ ከምኡ ይትግበር፣ ከምኡ ይትዛረብ ዝብሉኻ፣ ኣጆኻ፣ ጽናዕ፣ ትባዕ፣ ትብዒ ዝብለካ፣ እንኳን ካብ መልኣኽ ኣምላኽ፣ ካብ ሰብ እውን፣ ተስፋ ዓቢ ነገር፣ ጽቡቕ ነገር እዩ ኢሉ። ስለዚ እዚ መልኣኽ ግን እንታይ እዩ ዝብለን ዘሎ? ኣይትፍርሃ እዩ። ኣይትፍርሃ ዝብለን ዘሎ፣ ነቶም ሓለውቲ መቓብር ወዲቖም ከም በድኒ ክኾኑ ከለዉ ከምኡ ኣይበሎምን እዩ። ምኽንያቱ ዝጓዓዝዎ ዝነበሩ ቅኑዕ መገዲ ኣይነበረን። እዘን ኣንስቲ ግን ብቕንዕና፣ እዘን ቅዱሳት ኣንስቲ ግን ብቕንዕና ስለ ዝመጻ ኣይትፍርሃ ኢልወን። ሓንቲ ቃል ከኣ ጠቒሱ ቃል ጎይታ፣ ከምቲ ዝበሎ ተንሲኡ እሞ ኣብዚ የሎን እዩ። ስለዚ ንዕኡ ክትሪኣ፣ መቓብሩ ክትሪኣ ምምጻእኽን ጽቡቕ ነገር እዩ፣ ግን ኣቐዲሙ ከይተሰቕለ ከሎ፣ ከይሞተ ከሎ፣ ምስ ተንሳእኹ ንገሊላ ክቕድመኩም እየ ኢሉ ከም ዝነገረኩም ኣብዚ የለን። ነቲ እተሰቕለ ኢኽን ትደልያ መጺኽን ግን ኣብዚ የለን። ጎይታ ተነቢርዋ ዝነበረ ስፍራ ንዕነ ረኣያ። ክምስክራ፣ ተንሲኡ፣ ብሓቂ ተንሲኡ ኢለን ክምስክራ እንተ ደኣ ኮይነን፣ ምርኣይ ምእማን ከም ዝብልዎ፣ ከፊቱ ኣብቲ ዝተገብረሉ መቓብር ከም ዘየለ፣ ጎይታ ክትንስእ ከሎ ነቲ መቓብር ከፊቱ ኣይኮነን ተንሲኡ፣ ነቲ መቓብር ብሕቱም እዩ ተንሲኡ ማለት እዩ። ስለዚ ብሕቱም ድንግልና ተወሊዱ፣ ብሕቱም መቓብር ተንሲኡ፣ ደቀ መዛሙርቱ ብዕጹው ገዛ ከለዉ ኸኣ ኣትዩ ሰላም ንዓኻትኩም ኢልወን። ስለዚ ንዕነ ረኣያ፣ ኣብዚ የለን፣ ከምቲ ዝበሎ ኢሉ፣ ከምቲ ቃሉ፣ ቃል ኣምላኽ ስለ ዘይልወጥ፣ ከምቲ ቃሉ ተንሲኡ እዩ፣ ኣብዚ የለን፣ ንዕነ ግን ነቲ መቓብር ረኣያ ኢሉ። ወለድና፣ ሓቂ እንተደሊኻ ኣብ ዘሎ ይብሉ። ስለዚ እንታይ እዩ ዝብለን ሽዑ? ቀልጢፍክን ደኣ ኺዳ እሞ ካብ ሙታን ከም ዝተንስአ ንደቀ መዛሙርቲ ንገርኦም። እንሆ ናብ ገሊላ ክቕድመኩም እዩ፣ ኣብኡ ክትርእይዎ ኢኹም እሞ እንሆ ነገርክኹን። ስለዚ፣ እንታይ እዩ ዝብለን ዘሎ? ኣይትፍርሃ ኢልወን መቓብሩ ምስ ኣርኣየን፣ እዚ ኩሉ ዘርእየክን ዘለኹ ንደቀ መዛሙርቱ ከም ዝተንስአ ምእንቲ ክትነግራ እዩ እሞ፣ ቀልጢፍክን ኬድክን ነገርኦም። ጎይታ ተንሲኡ እዩ። ስለዚ ተንሲኡ ብድሕሪ ትንሳኤ ኸ ገሊላ ክጸንሓኩም እዩ፣ ገሊላ ክትረኽብዎ ኢኹም። ብዙሕ ምስጢር እዩ ዘለዎ። ገሊላ ናብ ትንሳኤ፣ ነቲ ዝተንስአ ጎይታ ክንረኽቦ ብዙሕ ጉዕዞ ከም ዘድልየና፣ መንፈሳዊ ጉዕዞ። እቲ ጉዕዞ ኸኣ ምስ ኣምላኽን ብቅዱሳን መላእኽቱ እናሰነየ ከም ዝመርሓና እዩ ቃል እግዚኣብሔር ተስፋ ዝህበና ኢሉ። ንደቀ መዛሙርቱ ክነግራ ክኸዳ ከለዋ፣ እንሆ ጎይታ የሱስ ተጓነፈን፣ ከመይ ኢኽን ከኣ በለን። ንሳተን ቅርብ ኢለን እግሩ ሒዘን ሰገዳሉ። ስለዚ እቲ መልኣኽ እንታይ ኢልወን? ናብ ደቀ መዛሙርቱ ኺዳ ኢልወን። ኣብ መገዲ ጎይታ ክጸንሓክን እዩ ኣይበለንን። ንሱ ኣይተላእኸን፣ እሱ ኣይተባህለን። ናብቶም ደቀ መዛሙርቲ እንዳኸዳ ግን ጎይታ ተጓኒፍወን። ክብሪ ንዝኽሪ ስሙ ይኹን። መልኣኽ ኣብቲ መቓብር ከይድና ኣይጸንሓናን፣ እቲ መልኣኽ ኣብኡ ዝረኸብናዮ ግን ተንሲኡ ኢልና። ሕጂ ጎይታ ሓቀኛ ምስክር ስለ ዝደሊ፣ ንዓና መምሃሪ ኾነና፣ ከበስራ እንተ ደኣ ኮይነን፣ ጎይታ ተንሲኡ፣ እግሩ ሒዝና፣ ሰጊድና፣ ኣምሊኽናዮ፣ ንዓኻትኩም ከነበስረኩም ከኣ ጐይታ ልኢኹና እዩ። መልኣኽ ከምኡ ኢለናን ጐይታ ባዕሉ ረኺብናዮ ማለትን በበይኑ እዩ። ስለዚ ብዙሕ ግዜ ኢሎሞ ይብሉ ነይሮም ይመስለኒ። እዚኣቶም ብምልኦም ፍርቂ ሓሶት ይብልዎም ወለድና ማለት እዩ። ስለዚ እቲ ገላጽ ምስጢራት ዝኾነ ጐይታናን መድሓኒናን የሱስ ክርስቶስ፣ ከመይ ኢኽን ከኣ በለን። ንሳተን ቅርብ ኢለን እግሩ ሒዘን ሰገዳሉ። ሽዑ የሱስ፣ ኣይትፍርሃ፣ ኪዳ እሞ ንኣሕዋተይ ናብ ገሊላ ክኸዱ ንገርኦም፣ ኣብኡ እውን ክርእዩኒ እዮም በለን እዩ። ስለዚ ኣንስተ ኣንገራ ትንሳኤሁ ነገራ፣ ስለ ዘንግሃ፣ ስለ ዝገስገሳ፣ ንመጀመርያ ግዜ ንጐይታና የሱስ ክርስቶስ ዘምለኸኦን ዝዳህሰሰኦን ዝረኸበኦን ካብ ቃሉ ድምጺ ዝሰምዓ፣ ንሃዋርያት፣ ነቶም ደቂሶም ዝነበሩ ሃዋርያት ከበስራ ዝተላእኻ እዘን ቅዱሳት ኣንስቲ እየን። ኣንስተ ኣንከራ ትንሳኤሁ ነገራ እናበለት ነዚ ትኽርት እዚ ቤተ ክርስቲያን ኩሉ ግዜ ትዝክሮ። እታ ሓንቲ ምስጢር እንታይ እያ? ስለ ዘንግሃ እዩ ማለት እዩ። ናብ እግዚኣብሔር ከነንግህ፣ ናብ መንፈሳዊ እግዚኣብሔር፣ ናብ መንፈሳዊ ስራሕ ከነንግህ፣ ንመንፈሳዊ ነገር ቅድሚያ ክንገብሮ ከለና ከምቲ ቃሉ ኣብ ማቴዎስ 6:33 እንታይ ኢሉ ዘሎ? ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እሞ ካልእ እትደልይዎ ዘበለ ኩሉ ክውሰኸልኩም እዩ። ክብሪ ንዝኽሪ ስሙ ይኹን። ስለዚ እንታይ ኢልወን? እወ፣ ሽዑ ጐይታ የሱስ ኢሉ፣ ኣይትፍርሃ፣ እቲ መልኣኽ ኢልወን ዝነበረ መሊሹ፣ ኣይትፍርሃ፣ ኪዳ እሞ ንኣሕዋተይ ናብ ገሊላ ክኸዱ ንገርኦም፣ ኣብኡ እውን ክርእዩኒ እዮም በለን። ናይ ለውሃት ኣምላኽ፣ ደንጋጺ ርሕሩሕ ኣምላኽ ኢሉ። ንሱ ክሳቐ ከሎ ተሰቂዩ እሞ ክድንግጸልና ዘይክእል ሊቀ ካህናት የብልናን ኢሉ። ኣዘራርብኡ፣ ኣገላልጽኡ ኩሉ ኢና ክንመሃሮ። እንታይ እዩ ዝብል ዘሎ ኣብዚ? ንኣሕዋተይ ኢሉ ማለት እዩ። ብዙሕ ግዜ ንሕና ብባህርና ወቐሳ ኢና ነብዝሕ። ንስኻትክን ኣንጊህክን ክትመጻ ከለኽን፣ ንሳቶም ክሳብ ሕጂ ደቂሶም እንታይ ይገብሩ? ኣበይ ኣለዉ? ከምኡ ባህሪ ይብሉን። ኣምላኽ ይፈልጥ እዩ ኣበይ ከም ዘለና። እንታይ ኢልዎም ግን ብኽብሪ? እንታይ ኢልዎም? የሕዋተይ ይብለና። የሕዋተይ፣ ባሮተይ ኣይብለኩምን እየ፣ ፍጡራተይ ኣይብለኩምን እየ፣ የሕዋተይ ይብለኩም፣ የዕሩኸይ ይብለኩም ኣለኹ። የዕሩኸይ ዝብለኩም ዘለኹ ኸኣ ምስጢር ሰማይን ምድርን ስለ ዝገለጽኩምሉ እየ። ጐይታ ንገሊኡ ምስጢሩ ኣይገልጸሉን እዩ። ኣነ ግን ምስጢር ሰማያን ምድርን ገሊጸልኩም እየ። ስለዚ የሕዋተይ፣ የዕሩኸይ ይብለኩም ኣለኹ። እንታይ ኢልወን? ነሕዋተይ ኪዳ ንገርኦም እዩ። ስለዚ የሕዋቶም ክበሃል ብኦኦም ኣይሓፍርን እዩ ኢሉ ቃል ኣምላኽ ከምኡ እዩ ዝብል። ስለዚ ናይ መጀመርያ ንጎይታ ገጽ ኣምላኽ፣ ገጽ መልኣኽ ዝረኣያ፣ ድምፂ ኣምላኽ ዝሰምዓ፣ ድምፂ ጎይታ ዝሰምዓ፣ ንጎይታ የሱስ ክርስቶስ ብእግሩ ሒዘን ዳህሲሰን ዘምለኽኦ፣ ካብ ጎይታ የሱስ ክርስቶስ ንደቀ መዛሙርቱ፣ ንሃዋርያት ኩሎም፣ ንሊቀ ሃዋርያት፣ ንቅዱስ ጴጥሮስ፣ ንዮሃንስ፣ ነቶም ምሩያት ሃዋርያት ከበስራ ካብ ጎይታ የሱስ ክርስቶስ ሙሉእ ስልጣን ተዋሂበን። እንታይ ስለ ዝገበራ? ስለ ዘንግሃ፣ ስለ ዝገስገሳ፣ ብቕንዕና መገዲ ስለ ዝተንስአን ማለት እዩ። ኣብ ቁጽሪ 1፣ ንሳተን ምስ ከዳ፣ እንሆ ሓያሎ ካብ ሓለውቲ ናብቲ ከተማ መጺኦም ነቲ ዝኾነ ኩሉ ሊቃውንቲ ንኻህናት ነገርዎም። እቶም መቓብር ክሕልዉ ዝተመደቡ ሰብ፣ ከምዚ ተሓልዉ ዝበልኩምና፣ ከምዚ ኢሉ ተንሲኡ፣ ምንቅጥቃጥ ምድሪ ኮይኑ፣ እቲ እምኒ ተገልቢጡ፣ መላእኽቲ መጺኦም ኣምሊኾሞ፣ ኩሉ ተንሲኡ ኢሎም ጀሚሮም። ጽቡቕ ምጅማር ጀሚሮም። ቃል እግዚኣብሔር ግን እንታይ እዩ ዝብለና? ካብ መዓልቲ ምጅማር መዓልቲ ምፍጻም ይበልጽ ኢሉ። ኣይቀጸልዎን፣ ኣይተዓደሉን፣ ካብዚ ከምኡ ሰውረና። ንሳቶም ምስ ዓበይቲ እዚ ኢሎም ንመን እዮም? ዝኾነ ኩሉ ንመን? ሊቃውንቲ ካህናት ነገርዎም ኢሉ። ሓንቲ እንታይ እያ ጎዲላቶም? ነዚ ኩሉ ምስ ረኣዩ፣ ከምተን ኣንስቲ ነቲ ዝተንስአ ጎይታ ክኣምንዎ ክቕበልዎ ነይርዎም ኢሉ። ኣብ ክንዲ ንዑ ኸይረኸቡ ብዛዕባኡ ክነግሩ ናበይ ከይዶም? ናብቶም ሰቐልቲ ከይዶም ኢሉ። ንሳቶም ምስ ዓበይቲ ተኣኪቦም ተማኸሩ፣ ነቶም ዓቀይቲ ኸኣ ብዙሕ ወርቂ ሃብዎም እሞ፣ ብለይቲ ደቂስና ከሎና ደቀ መዛሙርቲ መጺኦም ሰሪቖሞ ኢልኩም ንገሩ። እዚ ኣብቲ ሹም እንተ ተሰምዐ፣ ንሕና ኸነረድኦ፣ ንዓኻትኩም ድማ ከም ዘይትጉሂ ክንገብረኩም ኢና በልዎም። እቲ ወርቂ ተቐቢሎም ከምታ ዝመሃርዎም ገበሩ። እዚ ዘረባ እዚ ኸኣ ኣብ ኣይሁድ ክሳዕ ሎሚ ይውረሉ፣ ካብዚ ኸምዚ ይሰውረና። ነቲ ዝረኣይዎን ዝሰምዕዎን ገዲፎምሲ፣ ነቲ ዝተባህልዎም እንታይ ክረኽቡ? ሓላፊ ነገር፣ ጠፋኢ ነገር ወርቂ ንኽረኽቡ፣ ጥቕሚ ንኽረኽቡ፣ ንዘይጠቕሞም ነገር ኣብ ትንሳኤ ውዒሎም ነቲ ትንሳኤ ከይተጠቐሙሉ፣ እኳ ደኣ ነቲ ትንሳኤ ናብ ካልእ ክልውጥዎ ፈቲኖም። እቶም ሰባት ገንዘብ ክንበኩም ኢና፣ እዚ ኩሉ ኮይኑ ብቲ ሓላፊ እንተተበጽሐ ከኣ ሰበ ስልጣን ኢና፣ ባዕልሃና ከነናግፈኩም ኢና ኢሎም ነቲ ኣብቲ ትንሳኤ ተረኺቦም ክጥቀሙሉ ዝወዓሉ ዘይተጠቐሙሉ ከኣ እዞም ሓለውቲ እዮም። ስለዚ ካብ ኩሎም ኢና ንምሃር ማለት እዩ። ካብቶም ሓለውቲ ነቲ ትንሳኤ ብዓይኖም ርእዮም፣ ብእዝኖም ሰሚዖም ንሓላፊ ነገር ከይተጠቐሙሉ ከም ዝተረፉ፣ ካብዚ እውን ብዙሕ ነገር ክንምሃር ንኽእል። ቀንዲ ቀንዲ ግን ካብተን ቅዱሳን ኣዴታት ኣንጊሀን መጽየን፣ ድምጺ መልኣኽ ርእየን፣ ድምጺ መልኣኽ ሰሚዐን፣ ነቲ ዘይክእልኦ ነገር እቲ መልኣኽ እንታይ ገይሩለን? ገልቢጥዎ ኢሉ። ሕጂ እውን እቲ ዝኸብደና ጾር፣ እቲ ንዓና ዘጨንቐና ጸርኩም ናብ ኣምላኽ ደርብይዎ፣ ኣምላኽ ከኣ ክድግፈኩም እዩ። ኣምላኽ ንጻድቑ ሰንከልከል ክብል ኣይሓድጎን እዩ። ከምተን ብኽብሪ ስለ ዘንግሃ ብኽብሪ ዝዝከራ ዘለዋ፣ ኣብ ምድሪ ኣብ ሰማያት ብስጋ ብነፍሲ ዝኩራት ብኽብሪ ክንዝከር ምእንቲ፣ ናብ ቤት እግዚኣብሔር ክንግስግስ፣ ናብ ጸሎት ከነንግህ፣ ናብ ሰናይ ነገር ከነንግህ፣ ጾርና ንእግዚኣብሔር ናብ ምቕራብ ከነንግህ፣ ናብ ንስሓ ናብ እግዚኣብሔር ከነንግህ፣ እግዚኣብሔር ይደግፈና። ርሑስ በዓል ትንሳኤ ይግበረልና። ከምቲ ካብ ዓሚ ክሳብ ሕጂ ብደሓነ ሰላም ዓቂቡ ኣብዚ ቅዱስ ዕለት፣ ኣብዚ ቅዱስ ፋሲካ ዘብጽሐና፣ ንዓመታ እዚ እዋን ርሑቕ ኣቕሪቡ ፍጹም ሰላም ገይሩ ብኽብሪ ብጸጋ ከነብዕሎ ናይ እግዚኣብሔር ቅዱስ ፍቓድ ይኹነልና። ጽን ኢልኩም ስለ ዝሰማዕኹም ብትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት ይስማዓልና። ሰማዕናዮ ቃልካ፣ ከም ቃልካ ክንነብር ንስኻ ሓግዘና። ከምተን ንዓኻ ክደልያ ኣንጊሀን ዝወፈራ፣ ንሕና ድማ ኩሉ ነገርና፣ ኩሉ ምጅማርና ኣንጊህና ንዓኻ እንረኽበሉ፣ ንዓኻ እንርእየሉ ክኸውን ድማ ንስኻ ሓግዘና። እዚ ትንሳኤ እዚ ዓይነ ልቡናና ዝበርሃሉ፣ ውሽጥና ዝነጽሃሉ፣ ህይወትና ድማ ዝቐንዓሉ፣ መወዳእታና ዝጽብቐሉ ግበረልና። ኣሜን። ኣውደ ዓመትና ባርኸልና፣ ኣሜን። ቀድሰልና፣ ሰላም ከም ዘሕደርካ ሰላም ኣውዕለና፣ ናይ ጽባሕ ሰባት ድማ ግበረና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እመ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ፋሲካ ብሂል ማኢዶት ብሂል በዘቦቱ ኣዶነ እሞት ውስተ ህይወት። ፋሲካ ብሂል ማኢዶት ብሂል ፋሲካ ብሂል ማኢዶት ማኢዶት ብሂል ፋሲካ ፋሲካ ብሂል። ማይ ዶ ትብል ፋሲካ ብሂል ማይ ዶ ትብል። ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነንዎ ኣይሁድ ተካፈሉ ኣልባሲሁ ሐራ ሰገራት ወኰርዕዎ ርእሶ በእለት ረገዝዎ ገቦሁ በኲናት ትንሣኤሁ ገብረ በሰንበት። ሰላመ ይጸጉ ለነገሥት ለአሕዛብ ወለበሐውር። ሰላመ ይጸጉ ለነገሥት ለአሕዛብ ወለበሐውርት። ሃሌሉያ። ፋሲካ ብሂል ማዕዶት ብሂል ማዕዶት ማዕዶት ብሂል ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነንዎ ኣይሁድ ተካፈሉ ኣልባሲሁ ሐራ ሰገራት ወኰርዕዎ ርእሶ በህለት ረገዝዎ ገቦሁ በኲናት ትንሣኤሁ ገብረ በሰንበት። ሰላም ይጸጉ ለነገሥት ለአሕዛብ። በሐውርት። ሰላም ይጸጉ ለነገሥት ለአሕዛብ ወለበሐውርት። አርእየነ እግዚኦ ገንሳሂለከ ሃሌሉያ። ሰላመ አብ ሰላመ ወልድ ሰላመ መንፈስ ቅዱስ የሃሉ ማእከሌክሙ። ናይ ኣብ ሰላም፣ ናይ ወልዲ ሰላም፣ ናይ መንፈስ ቅዱስ ሰላም ምስ ኩልና ይኹን። ኣውደ ዓመትና ባርኸልና፣ ቀድሰልና፣ ብመንፈስ እንዓብየሉ፣ ህይወትና ዝልወጠሉ፣ ካብ ሙት ግብሪ ናብ ህያው ግብሪ እንትንስኣሉ ትንሳኤ ግበረልና። ንዓመታ ከምዚ እዋን ብሰላም ብጥዕና ዓቅበና፣ ትትበና ኩሉ ድማ ንሰናይ ግብሪ ኣብ ክብርኻ ኣብ ጽድቂ ኣብ ህይወት ዝህበና ነገር ከነውዕሎ ድማ ንስኻ ሓግዘና። ዝወለድናዮም ኩሎም ኣወዳቶም ኣዋልዶም ባርኸልና። ንዓኻ ዝኾኑ ግበረልና። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ደሓን ምለሰልና። ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም። ኣብ ሓዘን ዘለዉ ጸናንዓዮም፣ ዝዓረፉ መንግስትኻ ኣውርሶም። ብስጋ ኣብ ነፍሲ ተኣሲሮም ዘለዉ ፍትሓዮም። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ኣብዛ ሰዓት እዚኣ ኣብ ስቓይ፣ ኣብ እህህታ፣ ኣብ መከራ፣ ኣብ ጭንቂ፣ ኣብ ጸልማት ዘለዉ ብዙሓት ኣለዉ እሞ እግዚኣብሔር ኣምላኽና ንስኻ ብርሃን ኢኻ እሞ ንጸልማቶም ብርሃን፣ ንስኻ መርሃዊ ኢኻ እሞ ንጸበቦኦም ድማ መስተርሆ ኩኖም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይትእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወዲያቆናት ጻድቅ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰየነ እስከ ኩላን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ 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 ክርስቶስ። ራእይ ክብርን ምስጋናን ንኣምላኽ ይኹን። ተባረኸ ተቐደሰ መዓልቲ ይግበረልና። ኣሜን።